ብቓላትና ክንገልጾ ዘይንኽእል ዓቢ ኣምላኽ፣ ሎሚ እውን እንደገና ቅድሚኡ ክንቀውም ምሕረቱ ኣብዚሑ፣ እንደገና ስሙ ክንጽውዕ ተኣኪብና ዕድል ስለ ዝሃበና እስከ መስግኑ ኣሕዋተይ። ነዚ ናይ ክብሪ ተስፋና። ሃሌሉያ። ኢየሱስ። ሎሚ እውን እንደገና ቅድመኻ ክቐውም በልዎ እስከ። ሎሚ እውን እንደገና ደቂሶም ምትሳእ ዝሰኣኑ ሰባት ብዙሓት ኣብዚ ምድሪ። ኣነ ንስኻትኩምን ግና ሎሚ እውን እንደገና ኢየሱስ ስምካ ክንጽውዕ ኣቂድመኻ ጠጠው ክንብል እንደገና ዕድል ሂብካና ካቦ። ናይ ክብሪ ተስፋና ንስኻ በይንኻ ኢኻ በልዎ። ሰብ ብዙሕ ነገር ክህልዎ ይኽእል እዩ፣ ብዙሕ ነገር ክስእን ይኽእል እዩ። ከምዚ ዝበለ ናይ ክብሪ ተስፋ ግን የለን። እዚ ካብ ዘለኣለም ተሰዊሩ ዝነበረ ኣባና ግን ዝተገልጸ ወዲ ኣምላኽ፣ መዐቀኒ ዘይብሉ ተስፋ፣ ብእምሮና ክንዕቅኖ ዘይንኽእል ተስፋይ ንስኻ ኢኻ በልዎ፣ ክብረይ ንስኻ ኢኻ በልዎ። እንደገና ንኽቐውም ኣብ ቅድመኻሲ ምሕረት ኣብዚሕኻለይ ኢኻ በልዎ። ሰብ ከማን ተስፋ ህበካ እዩ፣ ኣጆኻ ይብለካ እዩ። በዚ ነገር እዚ ክድግፈካ ይብለካ እዩ። ኢየሱስ ግና ካብቲ ናይ ዘለኣለም ሞት ፍሒቑ ኣውፂእካ እዩ፣ ሓወይ ሓፍተይ። ነቲ ኸቢብና ዝነበረ ድነ ጸልማት ዝቐንጠጠ፣ ዓለም ካብ ምጽልማቱ ዝተላዕለ ምንም ነገር ክንሪአሉ ተስፋ ዝሰኣናሉ፣ ነገር ግን ጎይታ በይኑ ተስፋ ክብርና ኮይኑ እዩ። ናይ ክብሪ ተስፋ ንስኻ ኢኻ በልዎ። መዕቀኒ ክብረይ ንስኻ ኢኻ በልዎ። ነቲ ዝጸልመተ ጎድነይ እኮ ክንዲ ዝጸልመተ ተጸልመተ፣ ንስኻ ግን ብርሃነይ ኢኻ በልዎ። ዝጥምቶ የብለይን፣ ንስኻ ኢኻ በይንኻ በልዎ። ጎድነይ ሓይለይ ንስኻ ኢኻ በልዎ ኣሕዋተይ። ኣዚና ርሑቓት ዝነበርና፣ እቲ ኣብ መንጎና ከልካሊ መንደቕ ኣፍሪሱ ውሉድ ክገብረና ዝፈተወ ኣምላኽ፣ ውሉድካ ክኸውንሲ ብደምካ ተዓዲገ በልዎ ኣሕዋተይ። ኣብ ቅድመኻ እንደገና ንስኻ ኣቦይ ኢኻ ኢለ ስምካ ክጽውዕሲ ዕድል ረኺበ፣ thank you Lord በልዎ ኣሕዋተይ። ጎይታ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም ንባርኸካ ኣለና። Each and every single ነገር ኣብ ቅድመና ንስኻ ቆይምካ ኢኻ እሞ ነመስግነካ ኣለና። ካልእ ንጥምቶ የለን። ሎሚ እውን ጎይታ እቲ ዝተሰቕለ ክርስቶስ ጥራሕ ኢና ንጥምት። እቲ ተስፋ ዘቑረጸኒ ኣብ መስቀል ስለ ዝሸንከርካዮ ጎይታ፣ ክብረይ ንስኻ ስለ ዝኾንካ ጎይታ፣ ብጎይታ ብኢየሱስ ክርስቶስ ስም ኣመስግነካ ኣለኹ። ጎይታ ብኢየሱስ ክርስቶስ ስም እባርኸካ ኣለኹ ኣቦ። ዕረፍተይ ንስኻ ኢኻ እብል ኣለኹ ጎይታ ኢየሱስ። ዕረፍተይ ንስኻ ኢኻ ጎይታ። ከልካሊ መንደቕ ኣፍሪስካ። ከልካሊ መንደቕ ኣብ መንጎና ዝነበረ ኣፍሪስካዮ ኢኻ ኣቦየ። ጎይታ ብኢየሱስ ክርስቶስ ስም ውሉድ ንኽኸውን ብፍታውካ ጎይታ ኣብ መስቀል ውዒልካ ኢኻ እሞ እባርኸካ ኣለኹ። ኣብ ቅድመኻ ምዕራፍ ስለ ዝኸውን ጎይታ፣ ጎይታ ብኢየሱስ ክርስቶስ ስም ሰላመይ ብኣኻ ዝተሓለወ እዩ ኣቦየ። ቴንክ ዩ በልዎ ኣሕዋተይ። ቴንክ ዩ በልዎ ኣሕዋተይ። ኣመስግንዎ ኣሕዋተይ፣ ኣፍኩም ክፈቱ። በዚ ናይ ክብሪ ተስፋ ተጸዋዕኹም ኢኹም። ጸዋዒኹምሲ እቲ ልዑል ኣምላኽ እዩ ኣሕዋተይ። ነብስኹምሲ ብክርስቶስ ጠምትዋ ኣሕዋተይ። ካብ ሰማይ ተወሊደ እየ በሉ እስከ ኣሕዋተይ። ንስኹምሲ ውሉድ ኣምላኽ ኢኹም። ውሉድ እቲ ኣብ መስቀል ዝወዓለ ኢኹም። ኣብ መስቀሉ ዝወለደኩም ኢኹም ኣሕዋተይ። ኣብዚ ጸልማት ዓለም እኮ እንተተመላለስና፣ ነገር ግን ብርሃንና ክርስቶስ እዩ። ተስፋና ክርስቶስ እዩ። ጸዋዒና ክርስቶስ እዩ። ህይወትና ክርስቶስ እዩ። ናተይ ንብሎ ነገር የብልናን ኣሕዋተይ። ክጅመር እውን ባዕሉ ኣልዒልና። ሰናይ ነገር ኣይነበረና። ሎሚ ምጽጋዕ ይኹን ናባኻ እስከ በልዎ። በዚ ንግሆ እዚ፣ በዚ መዓልቲ እዚ ሓድሽ ነገር ምቕባል ክኸውን ካባኻ። የሱስ። ዕረፍትና ኢኻ ኣቦይ። ንብረትና ኢኻ ኣቦየ፣ ተስፋና ኢኻ ኣቦየ። ጎይታ ብኢየሱስ ክርስቶስ ስም ኣብ ማእኸልና እኳ ሓደ ተስፋ ዝቆረጸ ኣይሃሉ ኣሕዋተይ። ክንዲ ዝመረረ ተመረረ፣ ክንዲ ዝበርትዐ ተበርትዐ፣ ካብ ክርስቶስ ኣይብርትዕን እዩ ኣሕዋተይ። ሓይሊ ሞት ኣጽኒዑ ዘይሓዞ። ሃሌሉያ። ተስፋይ ንስኻ ኢኻ በልዎ። እዚ ናይ መወዳእታ ሓሳብ ናይ እግዚኣብሔር፣ ሰብ ብክርስቶስ ኣሚኑ ንዘለኣለም ምስኡ ክነብር እምበር ኣብዚ ምድሪ ኣይኮነን ኣሕዋተይ። ብዙሕ ክጎድለና ክእል እዩ ብዚ ምድሪ። ናይ መወዳእታ ተስፋና ግን ክርስቶስ እዩ። ንዓኻ ምጥማት ይኹነለይ በልዎ። ነገራተይ ኣሕሊፈ እህበካ ኣለኹ በልዎ ኣሕዋተይ። ፍጹም ዕረፍቲ ይኹን በልዎ። ኣብ ናብራይ ዕረፍቲ በሉ እስከ። ኣብ ህይወተይ ዕረፍቲ፣ ኣብ ሓዳረይ ዕረፍቲ፣ ኣብ ውሉደይ ዕረፍቲ፣ ኣብ ስርሐይ ዕረፍቲ፣ ኣብ ኣገልግሎተይ ዕረፍቲ በሉ ኣሕዋተይ። ኢየሱስ እቲ ፍጹም ዕረፍቲ ዝኾነ ካብ ክርስቶስ ኢና ተቐቢልናዮ እሞ ሎሚ በዚ ምዕራፍ ይኹነልና ኣሕዋተይ። ጎይታ ብኢየሱስ ክርስቶስ ስም ነቕነቕ ትብል ነፍሲ ኣብ ማእኸልና ንኸይትህሊ ብነገር ኩሉ ንስኻ ከተዕርፈና ጎይታ። ሰንደቕ ዕላማና ንስኻ በይንኻ ኢኻ ኣቦየ። ንእመነካ ኣለና በዚ ንግሆ እዚ። ጎይታ ብኢየሱስ ክርስቶስ ኣብ ቅድመኻ ጠጠው ክንብል፣ ብምሕረትካ ክንክበብ፣ ስጉምትና ብኣኻ ዝጸንዐ ክኸውን ጎይታ። ጎይታ ብኢየሱስ ክርስቶስ ስም ኣዒንትና ናባኻ ክጥምታ። ሎሚ በዚ ንግሆ እዚ ነዚ ጉባኤ እዚ ክትረድኦ ኣሕዋት ኣቦየ፣ ብኢየሱስ ክርስቶስ ስም ሓይልና ከተሐድስ ኣቦ፣ ዕረፍትና ብኣኻ ምሉእ ክኸውን፣ ንስኻ በይንኻ ሰንደቕ ዕላማና ኢኻ ንብል ኣለና ኣቦ። ዘይነቓነቕ ሰንደቕ ንስኻ በይንኻ ኢኻ ጎይታ። ንእመነካ ኣለና ጎይታየ። ኣብ ቅድመኻ ከምዚ ኢልና ቆይምና ምሕረትካ ምቕባል ስለ ዝኾነ ብነገር ኩሉ በዚ ንግሆ እዚ ኣብ ቅድመኻ ምሉእ ዕረፍቲ ስለ ዝኾነ ንዓኻ ብምሉእ ሓይልና ምጥማት ክኾነልና ምእማን ክኾነልና ጎይታ ከም ጉባኤ ናባኻ ንቐርብ ኣለና። ሓንቲ ነብሲ እኮ ተስፋ ትቆርጽ ከይትህሉ ክንጥምተካ ጎይታ፣ ናብ መስቀልካ ክንጥምት። ኣብ መስቀል ዘይተሰዓረ ነገር የለን እሞ ጎይታ፣ መስቀልካ ምጥማት ክኾነልና፣ ህይወትና ኩሉ ንዓኻ ክንህበካ ኣቦየ። ጎይታ ብኢየሱስ ክርስቶስ ስም ኣብ ዘመንና፣ ኣብ ህይወትና፣ ኣብ ወለዶና ብኣኻ ምዕራፍ ጥራሕ ክኾነልና። ካልእ ንእመኖ ነገር የብልና። ሽም የሱስ። ኣሜን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ወዲ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ኩሉ ብኹሉን እዚ ስም እዚ ክኸብር ይግብኦ። እግዚኣብሔር ይመስገን። ሃሌሉያ። ስሙ ድማ ክንጽውዕ ኢና። ሃሌሉያ። ስም የሱስ ክጽዋዕ እንከሎ ኣብ ነገራትና ኩሉ ምቕያር ክኸውን እግዚኣብሔር ይባረኽ። ሃሌሉያ። ምኽንያቱ እሱ እዩ ኣድሒንና፣ እሱ እዩ ድማ ለዊጥና። እግዚኣብሔር ይመስገን። ሃዋርያስ እንታይ ኢሎሞ? ወርቂ ወይስ ብሩር የብልናን፣ ግን ብስም የሱስ ተንስእ ኢሎሞ። እግዚኣብሔር ይመስገን። ብስም የሱስ በዚ መዓልቲ እዚ ምፍዋስ፣ ምትሳእ ክኸውን እግዚኣብሔር ይባረኽ። ሃሌሉያ። ሃሌሉያ የሱስ። ኢየሱስ ምባለይ እንታይ እዩ ገበነይ? ምኽንያት ኣሎኒ ስሙ ምጽውዐይ። ኣይክእልን ከይጸዋዕክዎ ክውዕል፣ ህይወተይ ለዊጥዎ እንድዩ። ከመይ ኢለ እሞ ስቕ ዝብል፣ ፍቕሪ ኣሎ ውሽጠይ ዘቃጽል፣ ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት ድማ የብለይ። ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት ድማ የብለይ። የሱስ ምባለይ እንታይ እዩ ገበነይ? ምኽንያት ኣሎኒ ስሙ ምጽውዐይ። ኣይክእልን ከይጸዋዕክዎ ክውዕል፣ ህይወተይ ለዊጥዎ እንድዩ። ከመይ ኢለ እሞ ስቕ ዝብል፣ ፍቕሪ ኣሎ ውሽጠይ ዘቃጽል፣ ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት ድማ የብለይ። ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት ድማ የብለይ። ነቲ ዝረድኣኒ ስሙ ሕጂ ክባርኾ ምስ ቅዱሳኑ። ነቲ ዝረድኣኒ ስሙ ሕጂ ክባርኾ እየ ኣብ ጉባኤኡ። ነቲ ዝረድኣኒ፣ ነቲ ዝረድኣኒ ስሙ ሕጂ ክባርኾ ምስ ቅዱሳኑ። ነቲ ዝረድኣኒ ስሙ ሕጂ ክባርኾ እየ ኣብ ጉባኤኡ። የሱስ፣ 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 የሱስ። እስከ የሱስ ንበሎ ንጸውዓዮ። ሃሌሉያ። የሱስ፣ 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 የሱስ። ነቲ ዝረድኣኒ፣ ነቲ ዝረድኣኒ ስሙ ሕጂ ክባርኾ ምስ ቅዱሳኑ። ነቲ ዝረድኣኒ ስሙ ሕጂ ክባርኾ እየ ኣብ ጉባኤኡ። ነቲ ዝረድኣኒ፣ ነቲ ዝረድኣኒ ስሙ ሕጂ ክባርኾ ምስ ቅዱሳኑ። ነቲ ዝረድኣኒ ስሙ ሕጂ ክባርኾ እየ ኣብ ጉባኤኡ። የሱስ፣ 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 የሱስ። ጸኒሑለይ እኔኹ ቅድሜኻ ደው ኢለ፣ ንዓይሲ ፍቕርኻ በዚሑለይ እኔኹ ቅድሜኻ ደው ኢለ። ንዓይ፣ ንዓይ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ፣ ንዓይሲ ፍቕርኻ በዚሑለይ እኔኹ ቅድሜኻ ደው ኢለ። የሱስ፣ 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 ኧረ የሱስ፣ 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 የሱስ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይ፣ ንዓይ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይ፣ ንዓይ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ፍቕርኻ በዚሑለይ እኔኹ ቅድሜኻ ደው ኢለ። ኣገሪሙኒ፣ ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ፣ መስዋዕተይ ሒዘ፣ መስዋዕተይ ሒዘ፣ ይኣቱ መቕደስካ፣ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ፣ መስዋዕተይ ሒዘ፣ መስዋዕተይ ሒዘ፣ ይኣቱ መቕደስካ፣ ይኣቱ መቕደስካ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። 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 ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ፣ መስዋዕተይ ሒዘ፣ መስዋዕተይ ሒዘ፣ ይኣቱ መቕደስካ፣ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ፣ መስዋዕተይ ሒዘ፣ መስዋዕተይ ሒዘ፣ ይኣቱ መቕደስካ፣ ይኣቱ መቕደስካ። የሱስ፣ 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 ሃሌሉያ። ስም የሱስ ይጸዋዕ። ሃሌሉያ። እዚ ስም እዚ ክጽዋዕ ኣለዎ። እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ሃሌሉያ። ኢየሱስ ክንብሎ ኢና። እግዚኣብሔር ይመስገን። ሃሌሉያ። ኢየሱስ፣ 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 ኢየሱስ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። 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 ጸዋዕዋዕለዮ። ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ጸውዕውዕ ኢለዮ። ጸውዕውዕ ኢለዮ፣ ጸውዕ ተሓደርኩ፣ ዘይመልዎ ስም ኢየሱስ፣ ዘይጸግቦ ስም። ጸውዕውዕ ኢለዮ። ጸውዕውዕ ኢለዮ፣ ጸውዕ ተሓደርኩ፣ ዘይመልዎ ስም ኢየሱስ፣ ዘይጸግቦ ስም። ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመልዎ ስም፣ ዘይጸግቦ ስም፣ ኢየሱስ ኢለ ተጸዋዕክዎ፣ ፍጹም ዘይጽገብ፣ ፍጹም ዘይጽገብ። ኣቲ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ፣ ካብ ዝብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ዝብለካ። ጽውዕ ውዒለዮ፣ ጽውዕ ተዓደርኩ፣ ዘይበልዎ ስም የሱስ። ጽውዕ ውዒለዮ፣ ጽውዕ ተዓደርኩ፣ ዘይበልዎ ስም የሱስ፣ ዘይበልዎ ስም። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ዘገርም ስም እዩ ዘሎካ፣ ኣየ ክንደይ ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ሃሌሉያ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ዝብለካ። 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 ጽውዕ ውዒለዮ፣ ጽውዕ ተዓደርኩ፣ ዘይበልዎ ስም የሱስ፣ ዘይጸግቦ። ጽውዕ ውዒለዮ፣ ጽውዕ ተዓደርኩ፣ ዘይበልዎ ስም የሱስ፣ ዘይጸግቦ ስም። ሃሌሉያ፣ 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 ሃሌሉያ። ጽውዕ ውዒልናዮ፣ ጽውዕ ድማ ተሓደርና ኣይጽገብን። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ተመስገን ኣቦ ስለ ስም እዚ። ሃሌሉያ፣ ሃሌሉያ። ስም እግዚኣብሔር ጽውዕ ዘበለስ እንታይ ይብለና? ካብ ኩሉ ዓመፃ ክድሕን ይብል። እግዚኣብሔር ይመስገን። ስሙ ጸውዒና ድማ ድሒንና። እግዚኣብሔር ይባረኽ። በዚ ስም እዚ እየ ድሒነ። ሃሌሉያ። በዚ ስም እዚ እየ ናይ ዘለኣለም ህይወት ረኺበ። ኣምላኽ ይመስገን። ሃሌሉያ። ዋጋ ናይ ምድሓንና ድማ ክንዝምረሉ ኢና። እግዚኣብሔር ይመስገን። ብስሙ ስለ ዝደሓንና። ሃሌሉያ። እቲ ንምድሓነይ ዝተኸፍለ ዋጋ ክንብሎ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እቲ ንምድሓነይ ዝተኸፍለ ዋጋ ዘይጠቅም ኣይኮነን ናይ ዋጋ ዕዳጋ። ምስጢር ምፍቃረዮ ዝተኸፍለ ንዓይ፣ ጸገመይ ቀንጢጡ ዘርሓቐለይ ወጽዓይ። እንታይ ኢለ ደኣ እሞ ከመስግን፣ ከመስግን፣ እንታይ ኢለ ደኣ እሞ ከመስግን፣ ከመስግን፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ። እቲ ንምድሓነይ፣ እቲ ንምድሓነይ ዝተኸፍለ ዋጋ ዘይጠቅም ኣይኮነን ናይ ዋጋ ዕዳጋ። ምስጢር ምፍቃረዮ ዝተኸፍለ ንዓይ፣ ጸገመይ ቀንጢጡ ዘርሓቐለይ ወጽዓይ። እንታይ ኢለ ደኣ እሞ ከመስግን፣ ከመስግን፣ እንታይ ኢለ ደኣ እሞ ከመስግን፣ ከመስግን፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ። ሃሌሉያ። እቲ ንምድሓነይ ክንብሎ ኢና። እግዚኣብሔር ይመስገን። እቲ ንምድሓነይ ዝተኸፍለ ዋጋ ዘይጠቅም ኣይኮነን ናይ ዋጋ ዕዳጋ። ምስጢር ምፍቃረዮ ዝተኸፍለ ንዓይ፣ ጸገመይ ቀንጢጡ ዘርሓቐለይ ወጽዓይ። እንታይ ኢለ ደኣ እሞ ከመስግን፣ ከመስግን፣ እንታይ ኢለ ደኣ እሞ ከመስግን፣ ከመስግን፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ፣ ንዓኻ ዝበቅዕ ቃላት ስኢነ። እቲ ንምድሓነይ ዝተኸፍለ ዋጋ ዘይጠቅም ኣይኮነን ናይ ዋጋ ዕዳጋ። ደም ናይ የሱሰይ፣ ደም ናይ የሱሰዮ ናይቲ ቅዱስ ገንሸል፣ ውዑይ ንጹህ ዘይዝሕል ዘይንስእ። ቃላት ሓጺሩኒ ምሉእ ዝኾነ። ቃላት ሓጺሩኒ ንምስጋና ምሉእ ዝኾነ። ነቲ ክቡር ስምካ ክውድስ ኣነ፣ እናደጋገምኩ ክውድስ ኣነ። ነቲ ልዑል ስምካ ክውድስ ኣነ፣ እናደጋገምኩ ክውድስ ኣነ። ክሳገር ክትብለኒ፣ ክሳገር ክትብለኒ፣ ማዕበል ስንጭሮታ ክጥሕስ፣ ክስዕር ኣጆኻ ትብለኒ፣ ምኽሪ ናይ ጸላኢ ከፍርስ። ምስ ኣንበሳ ምስ ድቢ ኣራዊት ገጢመ ክስዕሮ፣ ቃላት ኣፈይ ነጊሩ፣ ንጸልማት ልቢ ሰብ ከብርሆ። ለካስ ኢኻ፣ ለካስ ኢኻ፣ ቀቅድመይ ሓሊፍካ ተስተኻኽለለይ። ከይሽገር ከይጭነቅ ከይሓስብ ትሓስበለይ፣ ትሓልየለይ፣ ትሓስበለይ፣ ትሓስበለይ ሓሳብ ሰናይ ደሓን፣ ትሓልየለይ ትፈጥረለይ ምድሓን፣ ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ። ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ፣ ብእልልታ ምድሓን ትኸበኒ። ብእልልታ ምድሓን ትኸበኒ፣ ብእልልታ ምድሓን ትሓስበለይ። ትሓስበለይ ሓሳብ ሰናይ ደሓን፣ ትሓልየለይ ትፈጥረለይ ምድሓን፣ ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ። ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ፣ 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 ብእልልታ ምድሓን ትሓስበለይ። ትሓስበለይ ሓሳብ ሰናይ ደሓን፣ ትሓልየለይ ትፈጥረለይ ምድሓን፣ ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ። ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ፣ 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 ብእልልታ ምድሓን ትኸበኒ። ክሳገር ክትብለኒ፣ ማዕበል ስንጭሮታት ክጥሕስ፣ ክስዕር ኣጆኻ ትብለኒ፣ ምኽሪ ናይ ጸላኢ ከፍርስ። ምስ ኣንበሳ ምስ ድቢ ኣራዊት ገጢመ ክስዕሮ፣ ቃላት ኣፈይ መኪሮ፣ ንጸልማት ልቢ ሰብ ከብርሆ። ለካስ ኢኻ፣ ለካስ ኢኻ፣ ቀቅድመይ ሓሊፍካ ተስተኻኽለለይ። ከይሽገር ከይጭነቅ ከይሓስብ ትሓስበለይ፣ ትሓልየለይ፣ ትሓስበለይ፣ ትሓስበለይ ሓሳብ ሰናይ ደሓን፣ ትሓልየለይ ትፈጥረለይ ምድሓን፣ ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ። ትሓስበለይ ውሉደይ ትብለኒ፣ ብእልልታ ምድሓን ትኸበኒ፣ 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 ብእልልታ ምድሓን ትሓስበለይ፣ ትሓስበለይ ሓሳብ ሰናይ ደሓን፣ ትሓልየለይ ትፈጥረለይ ምድሓን፣ ትሓስበለይ። ሓስበለይ ውሉደይ ትብለኒ፣ ብእልልታ ምድሓን ትቐበልኒ። ሓስበለይ ውሉደይ ትብለኒ፣ ብእልልታ ምድሓን ትቐበልኒ፣ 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 ብእልልታ ምድሓን ትሓስበለይ። ትሓስበለይ ሓሳብ ሰናይ ደሓን፣ ትሓልለይ ትፈጥረለይ ምድሓን፣ ትሓስበለይ ውሉደይ ትብለኒ፣ ብእልልታ ምድሓን ትቐበልኒ። ትሓስበለይ ውሉደይ ትብለኒ፣ ብእልልታ ምድሓን ትቐበልኒ፣ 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 ብእልልታ ምድሓን ትቐበልኒ። ፍቕሪ መዝገብ ሓዲግ ሰማይ ምድሪ፣ ስለይ ክትቅጻዕ ኣርሒካለይ ነውሪ። ፍቕሪ መዝገብ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ፍቕሪ መዝገብ ሓዲግ ሰማይ ምድሪ፣ ስለይ ክትቅጻዕ ኣርሒካለይ ነውሪ። ፍቕሪ መዝገብ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ብፍቕርኻ ጠሚትካ ኣልዒልካኒ፣ ብሓልዮትካ ደጊፍካ ኣቑምካኒ። ብእልልታ ምድሓን ትኸበኒ፣ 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 ብእልልታ ምድሓን ትኸበኒ። ሃሌሉያ። ጎይታ ይባርኽኩም፣ ተባረኹ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። መዘምራን እግዚኣብሔር ኣብዚሑ ይባርኽኩም። ጥዑም ግዜ፣ እግዚኣብሔር ይባረኽ። ኩላትና ከምቲ ኩሉ ግዜ ንገብሮ ብዛዕባ ህዝብናን ሃገርናን ክንጽሊ ኢና። ኩላትና ንጸሊ፣ ጎይታ ይባረኽ። ከምቲ ኩሉ ግዜ ሰንበት ንጽልዮ፣ እዛ ሎም መዓንቲ ንጽልያ ጸሎት እውን ኣብ ህይወት ታሪኽ ህዝብና ኣገዳሲት እያ። ጸሎት ጻድቕ ብግብራ ብዙሕ ተስልጥ እያ ስለ ዝብል ክንጽሊ ኢና። እግዚኣብሔር ይባረኽ። እቲ እንደልዮ ኣብ ምድርናን ኣብ ህዝብናን ክሳብ ዝኸውን ክንጽሊ ኢና እሞ፣ ስለዚ ኩላትና በቃ ድምፅና ኣውፂና ንጸሊ። ጎይታ ይባረኽ። ከም ዝስምዑ፣ ካብ እግዚኣብሔር መልሲ ከም ዝወሃቦም ሰባት ኮይና ኣሚንና ንጸሊ። እግዚኣብሔር ኣምላኽ ይመስገን። ሃሌሉያ። Thank you, Lord. ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ክርስቶስ ስም ነመስግነካ ኣሎና። ኩሉ ክብሪ፣ ኩሉ ምስጋና፣ ኩሉ ዕቤት ንዓኻ ይግባእ እሞ፣ በዚ መዓልቲ እዚ ድማ እግዚኣብሔር ዘለዓለማዊ ኣምላኽ፣ እቲ ንዓኻ ዝግባእ ክብሪ ብየሱስ ክርስቶስ ስም ነቕርብ ኣለና። ጎይታ፣ ናይዛ መዓልቲ ሰባት ምእንቲ ክንከውን፣ እዛ መዓልቲ እዚኣ ዝሃብካና፣ ኣብ ቤትካ እውን ኣብ ድኳ እግርኻ ክንርከብ፣ ብህላውነትካ ድማ ክንርስርስ፣ ቃላትካ እውን ምእንቲ ክንባረኽሲ፣ ናብ ቤትካ ንኹላትና ኮረር ኮረር ኢልና ክንመጽእ ዓቕምን ሓይልን ስለ ዝኾንካና ነመስግነካ ኣሎና። ሕጂ ድማ ንጽሊ፣ ስለቲ ንፈትዎን እነፍቅሮን ህዝቢ ጎይታ ንጽሊ ኣሎና። ንስኻ ንህዝብና ሰናይ ክትገብር ጎይታ ንጽሊ ኣሎና። እቲ ዘለዓለማዊ ፍቓድካ፣ እቲ ብዛዕባ ኤርትራ ዘለካ መደብ ኩሉ ብዘይምኽልካል ምእንቲ ክፍጸም፣ እግዚኣብሔር ኣምላኽ ናብ ኤርትራ ክትወርድ ጎይታ ንጽሊ ኣለና። ጎይታ፣ ህዝብና ክትድብሶ፣ ብሰናይ ነገርካ ከተጽግቦ ምእንትን ደጊምና ንጽሊ ኣሎና። ከምተን ዝጓሃናለን መዓልቲ፣ ከምተን ተጨነቕናለን መዓልቲ፣ ብሓጎስ ክሳብ ንነብዕ ጎይታ፣ ፈጢንካ ክትመጽእ ኣብ ማእኸልና ክትከውን ንጽሊ ኣሎና። ጎይታ፣ ኣብቲ ቀርኒ ኣፍሪቃ ዘሎ ኩሉ እግዚኣብሔር ኣምላኸይ ንዓኻ ኣሕሊፍና ንበካ ኣሎና። ንኤርትራ ክትባርኽ፣ ንኢትዮጵያ እውን ክትባርኽ፣ ንሱዳን ክትባርኽ፣ ንሶማልያ ክትባርኽ፣ ንጅቡቲ ክትባርኽ፣ ንግብፂ ክትባርኽ፣ ንኹለን እግዚኣብሔር ክትባርኽ፣ ወረ ውግእን ውግእን ምፍሳስ ደምን ከብቅዕ ካብቲ ዞባ ብየሱስ ስም ንጽሊ ኣለና። ነዚ ዝደሊ መንፈስ፣ ደም ዝጸምእ መንፈስ፣ ምውዳቕ ኣጓብዝ ባህ ዝብሎ መንፈስ፣ ካብ ጥልቂ ተላኣኸ ኣጋንንታዊ ኩሉ ዕዮ ብየሱስ ክርስቶስ ስም ዝተወግአ ይኹን ንብል ኣለና። ብሽም የሱስ ዝተወቕዐ ይኹን ንብል ኣለና። ሓይሊ ኩሉ ጸልማት ዝተገፈፈ ይኹን ንብል ኣለና። ብሽም የሱስ ይገፈፍ። ደም ዝለመደ ዝጸምአ መንፈስ ብየሱስ ስም ሕቑ ዝተሰብረ ይኹን። ንምኽሩን ኣይዕየ ኣይስለጥ ንብል ኣለና። እቲ ዘለዓለማዊ ምኽርኻ ግን ከይተኸልከለ ይፍጸም። ድምፂ ወንጌል ምንቕቓሕን ኣብዚ ዞባ እዚ ይሰማዕ። እግዚኣብሔር ኣቦ፣ ንስኻ እሙን ኢኻ፣ እዚ ኸዓ ስለ ትገብረልና ነመስግነካ። ስለ ኩሉ ነገር ድማ ክብሪ ንበካ ብጎይታ ብየሱስ ስም። ኣሜን፣ ኣሜን። ዝኣምን ሰብ ተሎ ድሙቕ ዕልልታን ድሙቕ ጣቕዒትን ንጎይታ። ሃሌሉያ። እግዚኣብሔር ክገብሮ እዩ። ኣሜን ዶ? እወ፣ ዘርኢ ተሰኪሞም ብንብዓት ይወፍሩ፣ እንዳእቲ ተሰኪሞም እንታይ ይገብሩ? ብእልልታ እዮም ዝመፁ። ስለዚ ናይ እልልታ ግዜ ኣብ ቅድሜና ኣሎ። እልልታ ይጽበየና ኣሎ። እልልታ ንኤርትራ ይጽበያ ኣሎ። ሃሌሉያ። እተን 70 ዓመታት ምስ መልኣ፣ እተን ብዛዕባኻትኩም ዝተዛረብክወን ጽቡቕ ቃላተይ ዝፍጽመለን መዓልታት ክመጽኣ እየን ኢሉ እግዚኣብሔር። ስለዚ እግዚኣብሔር ብዛዕባ ኤርትራ ዝተዛረቦ ጽቡቕ ነገር ኣሎ። እሰን ዝፍጸመላ መዓልታት ድማ እናቐረበ እዩ። ጎይታ ይባረኽ። ክብሪ ንኣምላኽ ይኹን። እንኳዕ ደሓን ብሰላም መጻእኹም። እዚ ጳኒኤል ቤተክርስትያን ይበሃል። ኣምላኽ ይባረኩም። እስኪ ኣብ ጥቓኹም ዘሎ ተወሓደ ሰለስተ ሰብ ተሲእኹም እንኳዕ ደሓን መጻእኻ፣ ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ ይኹን ተባሃሉ። እግዚኣብሔር ይባረኽ። ሰላም ይብዝሓልካ። ተሲእኹም ሰላም ንዓኻ ይኹን፣ ሰላም ይብዝሓልካ፣ ሰላም ኣምላኽ ኣብ ልብኻ ይግዛእ በልዎ። እግዚኣብሔር ይባረኽ። ሃሌሉያ። ሰላምታ ክንወሃሃብ ከለና ዝሓልፍ ነገር ኣሎ። ኣሜን ዶ? እወ፣ ነቲ ኣትሞስፈርና፣ ነቲ ልብና እንታይ ይገብሮ እዩ? ይፈትሖ እዩ። ጎይታ ይባርክ። ድምፂ ሰላምታ ምስ ሰማዕኹ፣ እቲ ህፃን ብሓጎስ ኣብ ውሽጠይ እንታይ ኮነ? ስለዚ ኣብ ውሽጥና ዘሎ ይነቃነቕ እዩ። ጎይታ ይባረኽ። ዳዊት ንናባል ሰላምታ ክሰድድ ከሎ፣ "ሰላም ንዓኻ፣ ሰላም ንቤትካ፣ ሰላም ድማ ንዘለካ ኩሉ" ኢልዎ። ጎይታ ይባረኽ። ብሽም የሱስ ሰላም ይብዝሓልኩም። ሰላም ክርስቶስ የሱስ ኣብ ልብኹም ይግዛእ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹምን ንሓሳብኩምን ብክርስቶስ የሱስ ገይሩ ይሓልዎ ይብል ኣለኹ። ሰላም እግዚኣብሔር ኣብ ህይወትኩም ይኹን እብል ኣለኹ። ሃሌሉያ። ሰላም ይብዛሕ። የሱስ ጎይታ። ኣሜን ዶ? ሰላም ክህሉ ከሎ ብድሕሪኡ ዝስዕብ ኩሉ በረኸታት ኣሎ። እግዚኣብሔር ይመስገን። ንመጀመርታ ግዜ ናብ ማእኸልና ጋሻ ኾንኩም ዝመጻኹም ካብ ዝተፈላለየ ሃገራት ማለት እዩ። ኣብዚ ክልተ ኣጋይሽ ኣለውኒ፣ ጽንሕ ኢለ ከፋልጠኩም እየ። ካልኦት ግና ኣጋይሽ ካብ ካልእ ቦታ ዝመጻኹም ሰባት ተዳ ኣለኹም፣ ኩሉ ግዜ ዌልካም ናይ ምባል ጽቡቕ ባህሊ ኣለና። ስለዚ ካብ ካልጋሪ ክኸውን ይኽእል እዩ፣ ካብ ካልእ ኣፍሪቃ ዓድታት ክኸውን፣ ካብ ኤውሮጳ ክኸውን ይኽእል እዩ፣ ካብ ኤዥያ፣ ካብ ዘለኹሞ ግና ተሲኹም ስምኩምን ካበይ ከም ዝመጻኹም ተደኣ ነጊርኩምኒ ብጉባኤ መልክዕ ድማ ሰላም ክንብለኩም ኢና። እግዚኣብሔር ይባረኽ። ኣጆኹም ኣይትሕፈሩ። እዚ ቤት ኣምላኽ እዩ፣ ቤት ሓርነት ድማ እዩ። ኣምላኽ ይመስገን። ኤኒዋን ኒውካመር ንመጀመርታ ግዜ ሎማዓንቲ ድመጸ ሓወይ ኣብዚ ማይክሮፎን ሃብዎ። ሽምካን ካበይ ከም ዝመጻኻን ወይ ክሰምዓካ ክእል እየ፣ ንገረኒ። ቢንያም ካብ ዩጋንዳ። እግዚኣብሔር ይባረኽ። ቢንያም እንኳ ደሓን መጻኻ። እግዚኣብሔር ይባርካ። ካልኦት? ኣጆኹም። ገለ ሓደሽቲ ሰባት ክኣትዉ ከለዉ ዝረኣኹ መሲል ነይሩ። ኣይትሕፈሩ፣ ኣተባብዖም። ኣብ ጥቓኹም ተዳ ኣለዉ ኣተባብዕ ኣተባብዕ ብሎም። ኣምላኽ ይመስገን። እሺ፣ እግዚኣብሔር ይመስገን። ድሕር ደኣ ዘይብልና ኮይኑ ኣሎ፣ ሓግዙኒ። ድሕር ደኣ ምናልባት ምስ ብዙሕ ሰብ ከይርኢ ይኽእል። ሮቤል ክብረኣብ ካብ ዩጋንዳ መጺእና ኣሎ። ሮቤል፣ ሮቤል እንኳ ደሓን መጻኻ። ሮቤል ወደበይ ክብረኣብ እዩ ዝኸውን ዘሎ። ባባ ክብረኣብ እንኳ ሓጎሰካ። ናይ ሮቤል ኣመጻጽኣ ጽቡቕቲ እያ ነይራ። ክመጽእ ከሎ ኣቶ ክብረኣብን ማማን ኣይፈለጡ ነይሮም። ገዛ ኳሕኲሑ ደበኽ ኢልዎም ማለት እዩ። ጎይታ ይባረኽ። ሳርፕራይዝ እያ ነይራ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ካልኦት ሰባት እንድሕር ደኣ ካልኦት ደለና ጎይታ ይባረኽ። ሎሚ ኣብ ማእኸልና ክቡራት ኣጋይሽ ኣለውና። ብጣዕሚ it's a very exciting Sunday። ክብሪ ንኣምላኽ ይኹን። ኣዝያ ባህ ተብል ሰንበት እያ። ባህ ዘብል ዝገብራ፣ ፍሉይ ዝገብራ እንታይ እዩ? ብዙሕ ግዜ ንኤርትራ ንጽሊ ኢና። ከምዚ ኣቐዲምና ዝጸለናያ ብዙሕ ግዜ ስለ ህዝብና፣ ስለ ሃገርና፣ ስለ እሱራት ብዙሕ ግዜ ኢና ንጽሊ ማለት እዩ። ስለዚ ሓደ ካብቶም ናይ ወንጌል ሓርበኛታት ኣብ ኤርትራ ንነዊሕ ግዜ ድማ ኣብ ቤት ማሕቡስ ስለ ወንጌል ዝነበሩ ኣቦና ዕቑባ ሚካኤል ኣብ ማእኸልና ኣለዉ። ሎማዓንቲ እስኪ ንጎይታ ክብሪ ሃቦ። ጎይታ ይባርኩም። ተቐመጡ። ጎይታ ይባርኩም። ንበሩ። ብጣዕሚ ዘሐጉስ ነገር እዩ። ኣዝዩ ባህ ዘብል። ኣነ ብጣዕሚ ምስ ረኣኽዎም ካይንድ ኦፍ ሾክ ኮይነ፣ ንበረኸት ወዶም ከማን በሪ ሓወይ እንታይ ደኣ ዘይነገርካና ኢለዮም። ምኽንያቱ ምስ ረኣኽዎም ኣብዛ ኣፍ ደገ ርእዮም ኣይተጸበኹን ማለት እዩ። ክብሪ ንኣምላኽ ይኹን። መፍትሖም እኳ ሰሚዐ ነይረ፣ ግን ኣብዚ ከተማና ሕጂ ቀረባ ግዜ እዮም፣ ኣብ መዓልታት እዮም ገይሮም ካብ ዝመጹ። ፓስተር ዕቑባ ሚካኤል ምስ በዓልቲ ቤቶም እዮም ዘለዉ። ኣዚና ባህ ይብለና። ንኹሉ ሰብ ኣብዚና ብሓንሳብ ሰላም ንብሎ ንቕበሎ። ንፓስተር ግን ናብዚ ብኽብሪ ክጽውዖም እየ፣ እንዳጣቃዕኹምሎም ኣብዚ ሒደት ቃላት ሰላምታ ክትበና ፓስተር ክዕድመካ እየ። ጎይታ ይባረኩም። ንበሩ። ንከባቢ 5 10 ደቂቕ ዝኸውን ግዜ ክንቦም ኢና። ካብ ኣፎም ሰላምታ ክንሰምዕ ኢና። ብምርኣይኩም ኣዝየ ይሕጎስ። ጎይታ ይባርኩም። እቲ ዝግብኣኒ እኳ እቲ ክብረት፣ ዘይግብኣኒ እኳ እዚ ክንድዚ ክብረት ስለ ዝሃብኩምኒ እግዚኣብሔር ይባርኩም። እቲ ዝሃብኩምኒ ክብረት መልሲ ናይ ጸሎትኩም እዩ። ካልእ ዋላ ሓንቲ ዝብሎ የብለይን። ዝገልጻ ነገር እንተ ደኣ ሃልያ ኮይና ሓደ ነገር እዩ። ኩላኻትኩም ኣሕዋተይ ደቀይ፣ እንታይ እያ ነህምያ ወረ ምስ ሰምዐ እንታይ ገይሩ? ብዙሕ በብዓይነቱ ወረ ስለ ኤርትራ ትሰምዑ ኣለኹም። ብዙሕ በብዓይነቱ ወረ ስለ ህዝብና ትሰምዑ ኣለኹም። ኣብ በቦትኡ እታ ምስጢር ግን እዛ ኩሉ ሳዕ ሰንበት ሰንበት ትገብርዋ ንሳ እያ እታ ዝዓበየት ምስጢር። እታ ዝዓበየ ግደ ክትገብርዋ ትኽእሉ ጸሎት እያ። ጸሎት ከኣ እንታይ እያ? መፍትሒ እያ። ጸሎት እዩ መፍትሒ። ጸሎት መሃረኒ ኢሉ ነህምያ እቲ ዝዓበየ ዕንወት ምስ ሰምዐ፣ ቀሊል ኣይኮነን ብዛዕባ ዓድኻ ዕንወት ክትሰምዕ፣ ቀሊል ኣይኮነን ብዛዕባ ህዝብኻ ስቓይ ክትሰምዕ። ግናኸ ነህምያ ዝገበራ እንተ ደኣ ኣልዩ ኮይኑ ኣብ ጾምን ኣብ ጸሎትን ኣትዩ። እግዚኣብሔር ይባርኩም። ምስክርነቴ እታ ሳንቲም ተዋጽዋ፣ እታ ናብ እግዚኣብሔር ኣምላኽ ትጭድርዋ ስለ ህዝብና ኣለዋ ክብረት። ስለዚ ኣጆኹም፣ እዚኣ እየ ክብል ዝደፍር። ስለዚ ብጸሎት ትግሁ፣ እግዚኣብሔር ኣምላኽ ከኣ ኣብ ሓጺር ግዜ ክረድኣና እዩ። ምስክርነት ናይ ጸሎትኩም ደው ኢለ እምስክር ኣለኹ። ሰንበት ሰንበት ኣጸቢቐ ይሕጎስ። ማለተይሲ ክትመውት ኢኻ፣ ስለዚ ኣብኡ ክትብስብስ ኢኻ እየ ተባሂለ። ግናኸ እቲ ዓቢ ኣምላኽ ክብስብስ ኣይሓደገንን። እዚኣ ኸኣ መልሲ ናይ ጸሎትኩም እያ። ማሕተም ክገብረላ ይደሊ። ምናልባት ኣብዚ እዋን እዚ ንብል ኢና፣ እንታይ ተመሊሱልና? ብዙሕ ትንቢት ተነጊሩ፣ እግዚኣብሔር ግን ኣብ ግዚኡ ዝሰርሕ ኣምላኽ። ስለዚ ኣጆኹም፣ እግዚኣብሔር ኣምላኽ ብግዚኡ ክዓዪ እዩ። እታ ካልኣይቲ ክብላ ዝደሊ እንተ ደኣ ሃልያ ኮይና ኸኣ፣ እግዚኣብሔር ነህምያ ናይ ኤርትራ ንስኻትኩም ኢኹም። ክሳዕ ክንደይ ከም ታዳላኹምን ክሳዕ ክንደይ ክትዳለዉ ከም ዝግብኣኩምን ሓደራ ከተሓላልፍ ይፈቱ። ንነህምያ እግዚኣብሔር ኣምላኽ ተስእ፣ ንስኻ ኢኻ ንየሩሳሌም ትሃንጻ። ከመይ ከም ትገብሮ ኣይፍለጥን እዩ። እግዚኣብሔር ኣምላኽ ግን ብኣኻትኩም ዕላማ ስለ ዘለዎ እዩ ኣብ ኤርትራ ናብቲ ናብቲ ዘብለና ዘሎ። ስለዚ እግዚኣብሔር ኣምላኽ ነህምያ ናይ ዓድና ክገብረኩም እዩ እሞ፣ ሓንቲ ነገር ሓደራ ክብለኩም፣ ኣብ ኤርትራውያን ዝሪኦ ዘለኹ እንተ ደኣ ሃልዩ ኮይኑ፣ ትምህርቲ ሓዲግና፣ ስልጠና ሓዲግና፣ ጥራሕ ናይ ግዚኡ ንርኢ ኣለና እሞ፣ ንነዊሕ ክትጥምቱ እግዚኣብሔር ይዓድልኩም፣ እግዚኣብሔር ይሃብኩም። ስለዚ ነህምያ ብጸሎት ንኤርትራ ክትኮኑላ፣ ነህምያ እግዚኣብሔር ኣዳልዩ ንዓኻትኩም ነህምያ ክበና ትጽቢተይ እዩ። ስለዚ እግዚኣብሔር ይባርኩም፣ የቐንየለይ። ሽሙ ዝተባረኸ ይኹን። ከምቲ ንስኻትኩም ተኣምራት ኮይኑ ዝረኣየኩም፣ ንዓና እውን ተኣምራት እዩ ስለ ርእስና። ምኽንያቱ ህያው ምዃኑ ኣምላኽ እየ ዝርኢ ዘለኹ። እቲ ዝሰግደሉ ኣምላኽሲ ዘየወላውል፣ ዘየጣራር፣ ዘየጣስ፣ ከመይ ዝኣምሰለ ኣምላኽ እዩ፣ መግለጺ የብለይን። ሽሙ ይባረኽ፣ ሽሙ ይባረኽ። እቶም ብድሕረና ዘለዉ ብርግጽ ከም ዝሓቆፍናዮም ብእምነት ተረዲኤ ኣለኹ። ኣጆኹም፣ ኣብ ኣደባባያት እንታይ ክንገብር ኢና? ክንዝምር ኢና። ኣብ ኣደባባያት እግዚኣብሔር ብብዙሕ ከሕልፈካ፣ ነዊሕ ዋጋ እንተኽፊልኳ፣ ነዊሕ ዓቢ በረኸት ከኣ ኣለዎ። ኣጆና፣ ሽሙ ይባረኽ። ጥራይ እንታይ ይብል? ምጽንናዐይ እንዲኹም፣ ንዓይ ምጽንናዕ ኢኹም። ስለምንታይ መስለኩም? ብመከራ ክትሓልፍ ከለኻ ነቲ ፍረ ኣይትሪኦን ኢኻ። ከምዚ ኢሉ እግዚኣብሔር ግን ንዓና ኣዚሩ ህይወት ሂቡ ከብለና እንከሎ፣ በቃ ህያው ምዃኑ መመሊሹ እንታይ ዝገብረለይ ዘሎ ኣብ ልበይ። ነቲ ካልእ ከኣ ተስፋ፣ ተስፋ ኢኹም ንስኹም። ሽሙ ይባረኽ። ከምታ ዝበላ ባባ ግን ሓንቲ ነገር ክሓድገልኩም ዝደሊ፣ ኣብ ኢትዮጵያ እቲ መንግስቲ ምስ ተለወጠ፣ እቲ በረኸት ሃንደበት ምስ መጾም ተዳልዮም ስለ ዘይጸንሑ፣ ኩሎም ከምቲ ብግዜ ኣስቴር ኣይሁዳዊ ክንከውን ኢና፣ ኩሎም ጴንጠ ክንከውን ኢና ምስ በሉ፣ ከይተዳለወት ስለ ጸንሐት፣ እቶም ዝኣተዉ ዘይተለወጡ ኣፍሪሶማ። ሕድርኹም፣ ሕድርኹም ኣንቱም ንእሽተይ ወለዶ ዕጠቑ። ከም ኤልያስ ነዊሕ መንገዲ ለካ በልዓ ተባሂሉ ጸላእቱ ብሓዊ ክስዕር ዝኸኣለ ነዚ ተዳለው ኣቱም ጽዋዓት መንፈስ ቅዱስ ብውሽጢ ዝዛረበኩም ዘሎ። ምኽንያቱ እንተ ደኣኒ ነታ ትመጽእ ኤርትራ ዓጢቅኩም ንኣገልግሎት ዘይጸኒሕኩም ኩሉ ናብቲ እምነት ምስ መጸ ነታ ቤተ ክርስቲያን እንታይ ከይገብራ። እንድሕሪ ደኣኒ ተዳሊኹም ጸኒሕኩም ግን ብትምህርቲ ጌርኩም እንዳቐረጽኩም እንዳጽፈፍኩም እንተ ደኣ ናብታ ማሕበር ወሲድኩሞም ግን ገና ንወለዶታትና ንደቅና ክትቅጽል እያ። እግዚኣብሔር ይደግፍኩም ዞም ደቂ። ናይ ዘበንና ጳውሎስ ኣብ ማእኸልና ሎማዓንቲ ክኾኑ ጎይታ ስለ ዝፈቐደ ክብሪ ንኣምላኽ ይኹን። በረኸት ድማ እግዚኣብሔር ኣብዚሑ ኣብዚሑ ይባርኽካ። እንኳዕ ሓጎሰካ። ከምዚ ገይሩ እግዚኣብሔር ምስቶም ትፈትዎም ወለድኻ እግዚኣብሔር ክትከውን እዚ ዕድል ስለ ዝሃበካ ንኣምላኽ ነመስግኖ። እግዚኣብሔር ይመስገን። እስኪ ደጊምኩም ንጎይታ ክብሪ ሃቦ። ሃሌሉያ። ክብሪ ንኣምላኽ ይኹን። ስለዚ እቲ ተባህለና ሰሚዕና ኣለና። ኣምላኽ ድማ ከምኡ ክንከውን ድማ ክረድአና እግዚኣብሔር ይመስገን። ሕጂ ናብ ዘለኒ መተንባህታታት ብቐጥታ ክሓልፍ እየ። እግዚኣብሔር ይመስገን። እቲ ዘለና ሰሙናዊ መደባትና ከምቲ ዘለዎ እዩ ዘሎ። ሰሉስ ናይ ዙም ጸሎትና ካብ ሰዓት 5:30 ክሳብ ሰዓት 6 ኣብ ቦትኡ እዩ። ኩላትና እናኸፈትና ዙም ንእቶ ንጸሊ። ከምኡ እውን ዓርቢ ሰዓት 5 ጀሚሩ ክሳብ ሰዓት 6 ዝጸንሕ ናይ ደቂ ኣንስትዮ ኣሎ። ስለዚ ኩልኽን ደቂ ኣንስትዮ ዘበልክን ሕበራ ኢኽን። ረቡዕ ንወንጌል ዝምስክሩ ካብዛ ከተማ እዚኣ ወፂኦም ናብ ዝተፈላለየ ቦታ ከይዶም ወንጌል መንግስቲ ኣምላኽ ዝነግሩ ቲም ኣለዉ። ስለዚ ሰዓት 6 ኣብዚ ይራኸቡ፣ ጸልዮም ይወፁ። ምስኦም ክትመፁ እቲ ደገ ክፉት እዩ። ሕጂ ከዓ ፀሓይ ትወፅእ ስለ ዘላ ደገ ወፂና ናይ ምምስካር ወይዘር ስለ ዝፈቕደልና ኩላትና ንሕበሮም ኢና። እግዚኣብሔር ይመስገን። ዓርቢ ካብ 13 ዓመት ንላዕሊ ዘለዉ ደቅና ብእንግሊዝኛ ሰርቪስ ኣብዚ ኣለዎም። ስለዚ ኩላትና ወለዲ ዘበልና መጽሓፍ ቅዱሶም ሂብና ኣዕጢቕና ማለትና ኮይኑ ምዒድና ናብዚ ቦታ እዚ ክንሰዶም ሞር ኣክቲቭ ፎከስድ ከዓ ክኾኑ ምእንቲ እኹል ድቃስ ምድቃሶም ብትኽክል ኣረጋጊጽና መጽሓፍ ቅዱሶም ሂብና ኖትቡክ ጽሑፍሉ ሂብና ምዒድና ንስደዶም ናብዚ። ኣምላኽ ይመስገን። ስለዚ ሓላፍነትና ንዋፃእ ጥራይ ኣብፂሕናዮም ድርቢ ኣቢልናዮም ከም ዴኬር ኣይንኺድ። ክመፁ ከለዉ እንታይ ክገብሩ ይመፁ ከም ዘለዉ ነጊርና ምዒድና ንስደድ ኢና። እግዚኣብሔር ይባረኽ። ቀዳም ኩሉ ግዜ ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ጸሎትን ናይ ትምህርትን ግዜ ኣሎና። ብዛዕባ ህይወትና፣ ብዛዕባ ማሕበርና፣ ብዛዕባ ሃገርና ንጸልየሉ ግዜ እዩ። ኩላትና እዚ ክፉት እዩ። ንምጻእ ንጸሊ። ጎይታ ይባርኽኩም። 1 ሰዓት ዝኸውን ናይ ቃል ኣምላኽ ግዜ ኣለና። ስለዚ ኩላትና ዕዱማት ኢና። ሰንበት ከምዚ ግዜ ዝኣመሰለ ክልተ እብረ ኣለና። ቀዳማይ እብረና ካብ ሰዓት 9 ጀሚሩ ክሳብ ሰዓት 11 ይጸንሕ። እቲ ካልኣይ እብረ ድማ ካብ ሰዓት 11:30 ክሳብ ሰዓት 1:30 ንጸንሕ ኣለና። ስለዚ ኩላትና ብግዜና ንምጻእ። ንመብዛሕትኹም ድማ እቶም ዝጸናሕኩም ሰባት ኣገልገልቲ ዝኾንኩም ነተባብዓኩም ኣብቲ ቀዳማይ እብረ መጺኹም ክትካፈሉ። ምኽንያቱ እዚ ካልኣይ እብረ ይጸበና ስለ ዘሎ ክሳዕ እታ ናትና ትኾን ቤት ንሕዝ ኩላትና በዚ ክንተሓባበር ብፍቕሪ ጎይታ ንላበወኩም ማለት እዩ። ኣብ ኩሉ ቦታታት ናይ መጽናዕቲ መጽሓፍ ቅዱስ ኣሎና። ብቀዳመ ሰንበት ወይ ከዓ ካብ ሶኒ ክሳብ ዓርቢ ገሊኡ ናይ ቀትሪ ገሊኡ ከዓ ናይ ምሸት ዝኾነ መጽናዕቲ መጽሓፍ ቅዱስ ንገብር ኢና። ስለዚ ኩልኻትኩም ክትኣትዉ ክትሳተፉ እንደገና እውን ከተገልግሉ እውን እቲ ደገ ክፉት እዩ። ስለዚ ኣገልገልቲ እንዳረኸብኩም ረኸቡና፣ ኣብቲ ዝጥዕመኩም ቦታ ከነእትወኩም ንኽእል ኢና ማለት እዩ። ኣምላኽ ይመስገን። ክብርና ኣምላኽ ይኹን። ኢየሱስ ጎይታ እዩ። ኣሜን። ፍልይ ዝበለ መተንባህታታት ዘለዋኒ ድማ ኢምፓወርመንት ኩሉ ግዜ ካልኣይቲ ሰንበት ናይታ ኩሉ ግዜ ንረኽባ ወርሒ ካልኣይቲ ሰንበት ናይ ምዕጣቕ ግዜ ማለት ቃል እግዚኣብሔር በዚ እናተማሃርና እናተዓጠቕና ብቓል ኣምላኽ at the same time ድማኒ ኣብዚ ዓዲ ክንነብር ከለና ዘድልየና ዘበለ እንታይ ከመይ ክንኣቱ ክንወፅእ ዘድልየና ኩሉ ፍልጠት ምእንታ ስለ ዘድልየና ንዕኡ ዝኸውን እውን ሰሚናራት ኣብ ወርሒ ሓንቲ ግዜ ንህብ ኢና። እታ ስእሊ እንተላትካ ክትልጥፈለይ ትኽእል ኢኻ። ስለዚ ንቢዝነስ ዘመልከተ ትምህርቲ ክህልወና እዩ ማለት እዩ። ዶክተር ግርማ ትፈልጥዎ ኢኹም፣ ብዙሕ ግዜ ብፋይናንስ ዝኾነ ትሬኒንግ ክህበና ብዙሕ ግዜ ጸዊዕና ኣለና። ከምኡ እውን ኣብ ማእኸልና ብቢዝነስ ዝሰለጦ ሓውና ኮኸብ እውን በቲ መዓልቲ እቲ ከመይ ጌርና ቢዝነስ ከም ንገብር ክነግረና እዩ። ከምኡ እውን ሓውና ቢንያም ቀለታ ድማ፣ ቢንያም ንነዊሕ ግዜ ንፈልጦ ሓውና እዩ። ቢንያም ኣብዛ ዓዲ ኮፊ ሾፕ ወኒኑ ዝዓዪ ሰብ እዩ። ሕጂ እውን ብራንች ከም ዝገብር ቅድሚ ሒደት ግዜ ነጊሩ ነይሩ። ሕጂ ግን ገይርዋ እውን ክኸውን ይኽእል እዩ። ግን ብሱ እውን ቢዝነስ ተዓወተ ሰብ እዩ። እዞም ሰለስተ ሰባት መፂኦም ብዛዕባ ቢዝነስ እዮም ክማቑሉና ማለት እዩ። መቸም ሰሪሕካ ክትኣቱ ክትወፅእ ፅቡቕ እዩ። ነዚ ዕድል ዝረኸብና ክብሪ ንኣምላኽ ይኹን። ግን ከምቲ ብመንፈሳዊ ነገር ፀብለል ንብሎ በቲ ናብራን ስጋውን ድማ ፀብለል ክንብል ይግባአና ስለ ዝኾነ ቢዝነስ ክንገብር ቤተክርስትያን ብጣዕሚ እያ ተተባብዕ። ንዓናን ንህዝብናን ዝኸውን በረኸት ክነትረፍርፍ ይግባአና ስለ ዝኾነ ማለት እዩ። ስለዚ we really highly encourage you ማለት እዩ። ኩልኻትኩም ሰንበት ዕለት 13 ልክዕ ሰዓት 6 ኣብዚ መፂኹም ክትካፈሉ ነዚ ናይ ቢዝነስ ሰሚናር ንዕድመኩም ማለት እዩ። ሕጂ ቤተክርስትያን ብሓልዮታ ዝተላዕለ ከምዚ ዓይነት ሰሚናር ክትህበና ከላ ብሩኻት ኣሕዋተይ ንዓና እቲ ጥቕሚ፣ ግን እቲ ኣቴንዳንስ ንእሽተይ ውሕድ ይብል እሞ ኣይንነኣድን ኣለና ብኸምዚ። ስለዚ ኩሉ ግዜ ንዓና ተባሂሉ ዝዳሎ ስለ ዝኾነ ክንመፅእ ብፍቕሪ ኣምላኽ ነተባብዓኩም ማለት እዩ። ኣምላኽ ይመስገን። ኣሜን ዶ? ኣብ ኣፕሪል 20 ማለት እዩ፣ ካብ ኣደላ ሰሙን ድማ ኣፕሪል 20 ናይ ኮንሰርት ወይ ከዓ ናይ ወርሽፕ ምሸት ክህልወና እዩ። በዞም ዘለዉ ሙዚቀኛታትናን ዘመርትን ተሰኒና ናይ ወርሽፕ ታይም ክህልወና እዩ። ስለዚ ልክዕ ሰዓት 6 ዕለት 20 ሚያዝያ ኣብዚ ክንራኸብ ኢና። ካብ ኣሰሙን ቀዳም ዕለት 26 ድማ ኣብ ዓመት ክልተ ግዜ ንገብሮ ናይ ኣገልገልቲ ናይ ስልጠና ግዜ ኣብ ኣፕሪል ሓንቲ፣ እታ ሓንቲ እውን ኣብ ኦክቶበር ኢና ንገብራ። እታ ናይ ኣፕሪል ካብዚ ከተማና ወፂና ሙሉእ መዓልቲ ቃል እግዚኣብሔር ክንመሃርን ክንስልጥን ኢና ንውዕል ብዛዕባ ኣገልግሎት ብዝምልከት ማለት እዩ። ስለዚ ንነዊሕ ግዜ ክንፅበዮ ዝፀናሕና ብዙሕ ግዜ እውን ዘይተረኽበልና፣ ኣብ መወዳእቱ ግና ሕጂ ዝተረኽበልና ፓስተር በድሉ ሓደ ካብቶም ጸለውቲ ፓስተራት ኣብ ኖርዝ ኣሜሪካ እዩ። ብዕቤት ናይ ቤተክርስትያን ኣብ ብራንች እናገበሩ ዝዓበዩ ዝሰፍሑ ኣብነት ክኾኑና ዝኽእሉ ቤተክርስትያን መራሒ እዩ። ስለዚ እሱ ብኣካል ክመፅእ እዩ፣ እቲ ስልጠና ዝህበና እውን ንሱ እዩ ክኸውን። ስለዚ ኩላትና ኣብ ኣገልግሎት ፅፍሒ ዘለና፣ ኣብ ኩሉ ዲፓርትመንት ዝተኸተትና፣ ዋላ እውን ኣጋሽ ኮይና ኣብ ኣገልግሎት ዘየለና ግን ከነገልግል ግን ዝፅበየና ሰባት ማለት እዩ። ፅባሕ ነገልግል ሰባት እውን ክትመፁ እቲ ደገ ክፉታት እዩ። ግና ብመኪና ትኸዱ ብመኪና፣ ብኣውቶቡስ ትኸዱ ኣውቶቡስ ከነዳሉ፣ ኣብኡ እውን መግቢ ምሳሕ ከነዳሉ ስለ ዘለና ክትምዝገቡ ግን ሓደራ። እዚኣ ሎማዓንቲ ብኣካል ክትምዝገቡ ወይ ከዓ ኣብቲ ሊንክ እውን ክንሰደልኩም ኢና ክትምዝገቡ ንደልየኩም። በቲ ቁፅርኹም ኣውቶቡስ ከነዳሉ፣ በቲ ቁፅርኹም እውን መግቢ ክነዳሉ ስለ ዝኾንና፣ ከም ናይ ሓበሻ ኣይትግበርዋ ሃታ ሃታ ኣብቲ መወዳእታ ገለገለ ኣቐዲምና ንነግረኩም ክትምዝገቡ፣ ኣቐዲምና ንነግረኩም ኣቐዲምኩም ስራሕ እውን ኦፍ ክትሓቱ እንድሕር ደኣ ዘድሊ ኮይኑ ቅድሚ ክልተ ሰሙን ግዜ ክትረኽቡ ምእንታን እዩ። ስለዚ ፕሪ ኦርጋናይዝድ ክንከውንስ ይግባኣና እዩ። ስለዚ ምስቲ ናይ ቤተክርስትያን ፍሎውስ ክንከይድ ኣለና። ኣይንደንጉ ኢና። እቲ ዝበሃለና ሲ ብትኽክል ሰሚዕና ብትኽክል ክንገብሮ ሲ ሓላፍነት ናይ ነፍሲ ወከፍና እዩ እሞ ንመዝገብ ሽምና ንሃብ። ጎይታ ይባረኽ። ጎይታ ይባርኽኩም። ኣሜን ዶ? ናይ መወዳእታ ንውሕ ዝበለ መተንባህታታት እዩ ዘለኒ ሎማዓንቲ። ናይ መወዳእታ ጾምን ጸሎትን ክህልወና እዩ ኣብ ሰሙን እዚ፣ ሓሙስ፣ ዓርቢ፣ ቀዳም፣ ሚያዝያ 10፣ 11፣ 12 ማለት እዩ። ስለዚ ብጾም ክንቅኒ ኢና። ኣብ ዝሓለፈ ግዜ 27 መዓልቲ ኣብ ጾም ቀኒና ኣለና። ከመይ ጽቡቕ ግዜ ከም ዝሃበና እግዚኣብሔር ርኢኹም ኣለኹም። ሕጂ ድማ ወሲኽና ክንጽሊ ኢና። ንሰለስተ መዓልትታት ናይ ጾምን ጸሎትን ግዜ ክህልወና እዩ። ሓሙስን ዓርብን ንግሆ ሰዓት 5:30 ክሳብ ሰዓት 6:30 ብዙም ክንጽሊ ኢና። ናይ ምሸት ድማ ብሕብረት ኣብዚ ተራኺብና ካብ ሰዓት 6 ክሳብ ሰዓት 8 ብሓንሳብ ግዜ ክንወስድ ኢና፣ ክንጽሊ ኢና፣ ገጽ ጎይታ ክንደሊ ኢና። ቀዳም ድማ ከምቲ ሰሙናዊ መደብና ማለት እዩ፣ ኣብቲ ሰዓት 5 ዝጅምር ክሳብ 8 ዝጸንሕ ጾምና ውዒልና፣ ኣብ ገዛና ጾምና ውዒልና፣ ምሸት እውን ብጾምና ኣብዚ ክንራኸብ ኢና። ብሓንሳእ ድማ ገጽ ጎይታ ክንደሊ ኢና። እግዚኣብሔር ይመስገን። ኣሜን ዶ? እታ ትጽሊ ቤተክርስትያን ተስልጥ እያ። ኣሜን ዶ? እወ፣ እታ ትጽሊ ቤተክርስትያን ምስ መንፈስ ቅዱስ ኮይና ትዓየ እያ። እግዚኣብሔር ይባረክ። ስለዚ ኩላትና መጺና ንጸሊ ኢና። ሕጂ ሞባእን ዕሽርን እናዋፅኣሉ ግዜ ክኸውን እዩ። ብህያባትና ድማ ብምርዳእ ንእግዚኣብሔር ከነኽብሮ ይግባኣና እዩ። ወፊርና ክነኣቱ ሓይልን ጥዕናን ዝሃበና ጎይታ፣ ንቤትና ድማ በረኸት ከነምጽእ ደገ ዝኸፈተ ጎይታ እዩ። ብምርዳእ ድማ ንዕዮ ጎይታ ንወንጌል ዝኸውን ድማ ክንህብ። ምክንያቱ ወንጌል ተላእኽቲ ክላእኹ ተደኣ ኮይኖም ናይ ግድን ገንዘብ የድሊ እዩ። ስቕ ኢሉ ዝኸይድ ኣይኮነ ወንጌል። ስለዚ ጎይታ ይባረኩም። እዚ ብምርዳእ ደስ ኢልኩም ፈቲኹም ንእግዚኣብሔር ድማ ብሞባእና ብህያባትናን ከነኽብሮ ኢና። ኩላትና ንጸሊ፣ ምስ ኤዱ ሓፍትና ኮይንና ክንጸሊ ኢና። እሺ፣ ንጸሊ። ኢየሱስ ጎይታ እዩ። እግዚኣብሔር ሰናይ እዩ። ሰናይ ድማ ገብረልና ኣሎ። ብርግጽ እግዚኣብሔር ዓቢ እዩ። ንሱ ኸዓ ኣይሕፍርን እዩ። ኣብኡ ተወኪሉ ዝሓፈረ የለን። ቃል ኣምላኽ እንታይ ይብል ኣብ ዳዊት መዝሙር 125፣ ኣብ ዙርያ ኢየሩሳሌም ኣኽራን ኣሎ፣ ምዕራፍ 2 ማለት እዩ። ኣብ ዙርያ ኢየሩሳሌም ኣኽራን ኣሎ። ኣብ እግዚኣብሔር ከዓ ካብ ዘለኣለም ክሳብ ሕጂ ካብ ዘለኣለም ዘለኣለም ኣብ ዙርያ ህዝቡ እዩ። ስም እግዚኣብሔር ዝተባረኸ ይኹን። ኣምላኽና ኣይሕፍርን እዩ። ኣብኡ ዝተወከለ ዝሓፈረ የለን። ንሱ ንቃሉ ዝተግሃሉ ኣምላኽ እዩ። ክብሪ ንኣምላኽ ይኹን። ናይ ሎሚ ዝገበረና ኣምላኽ ተመስገን። ናይዛ ሰዓት እዚኣ፣ ናይዛ መዓልቲ እዚኣ ዝገበረና ስሙ ይባረኽ። እግዚኣብሔር ስምካ ነኽብሮን ንዕብዮን ኣለና። ንስኻ ዓቢ ኢኻ እሞ ተመስገን። ወኣምላኽ እስራኤል፣ ክብሪ ንስኻ በይንኻ ውሰድ፣ ኣምልኾ ንስኻ በይንኻ ውሰድ፣ ውዳሴ ንስኻ በይንኻ ውሰድ ንብል ኣለና። እግብኣካ ስለ ዝኾነ እግዚኣብሔር ዓቢ ኢኻ እሞ ተመስገን። ኣምላኸይ ደጊምና ነመስግነካ ኣለና። እግዚኣብሔር ዓቢ ኢኻ፣ ከማኻ ዝበለ ኣምላኽ የለን እሞ ተመስገን። እግዚኣብሔር ኣምላኽ ንስኻ በይንኻ ክብሪ ውሰዶ። ሕጂ ድማ በቲ ዝሃብካና ህያብ ጎይታየን ኣምላኸይን ኣዚና ንስኻ ኣዚኻ ትባረኽ ኣምላኽ ኢኻ። ብልብና ኣሚንና ጎይታ ብፍታውና ክንህብ ስለ ዝፈተኻ እግዚኣብሔር ፍታውካ ስለ ዝኾነ ከምቲ ቃልካ ዝብሎ እውን ካብቲ ዝቕበል ስቲ ዝህብ እዩ ዝባረኽ ተባሂሉ ከም ተጻሓፈ ጎይታ ኣዚኻ ስለ ትባረኸና ነመስግነካ ኣለና። ጎይታየን ኣምላኸይን ብዝመጽእ ዘሎ ናይ ቃል ግዜ ኩሉ ግዜና ንስኻ ተረከቦ። ከምቲ ዝመጻናዮ ኮይኑ ወጽእ ብሽም የሱስ ጽሊ ኣለኹ። ጎይታየን ኣምላኸይን ብነገር ኩሉ ስምካ ዝተባረኸ ይኹን ብሽም የሱስ ኣሜን። ዘሎ ዓባይ መኪና በዚ ክትርእይዋ ኢኹም ማለት እዩ ኣብዚ ጎደና። ስለዚ ኣብኡ መፂና ኩላትና ሪሳይክልና ንደርቢ ማለት እዩ። ኣምላኽ ይመስገን። ሪሳይክል ክንድርቢ ከለና ግን ሓደራኹም ኢኹም፣ ንብረትኩም ከዓ ምስኡ ኣይትደርብዩ ኢኹም። ስለዚ ሎማዓንቲ ሪሳይክል ክትድርቢ ዝኾነት ሓፍቲ ማለት እዩ ወርቂ ብራሸሌት ደርብያ ኣላ ኣብኡ ማለት እዩ። ስለዚ ወርቂ ዝደርበኺ ተለኺ ደሓር ናባይ መፂኺ ወርቂ ክህበኪ እየ ማለት እዩ። ስለዚ ንሕና ሪሳይክል ናሕትና እምበር ወርቂ ኣይሓተትናን። ስለዚ ናይ ወርቂ ግዜ ክሳዕ ድመፅእ ሕጂ ናይ ሪሳይክል ጥራይ ደሎ ሕጂ ማለት እዩ። ጎይታ ይባረኩም። መንፈስ ቅዱስ ነመስግነካ ኣለና በልዎ እስኪ። ክብሪ ንበካ ኣለና እግዚኣብሔር፣ ምሳና ስለ ዘለኻ፣ ኣብ ማእከልና ግሩም ነገር ትገብር ስለ ዘለኻ፣ ንሪኦ ስለ ዘለና ስራሕካ ተመስገን። ነንመዓልቱ እግዚኣብሔር ኣለኹ ትብለና ስለ ዘለኻ ነኽብረካ ኣለና። ስለዛ መዓልቲ እዚኣ የመስግነካ ኣለኹ። እግዚኣብሔር ስለዚ ትገብሮ ዘለኻ የመስግነካ ኣለኹ። ስለ ፓስተር ዑቕባንኪኤል ድማ የመስግነካ ኣለኹ። ስለ ስድርኡ የመስግነካ ኣለኹ። ስለ ህዝብኻ የመስግነካ ኣለኹ። ብኹሉ ስለ ዘገልገሉኻ ደቅኻ የመስግነካ ኣለኹ። እግዚኣብሔር ኣምላኸይ፣ እዚ ዕድል እዚ ስለ ዝሃብካና ነመስግን ኣለና። ኣዒንትና እዚ ክሪኣ ስለ ዝገበርካ፣ እዚ ድማ ንዓና ግሩም ስለ ዝኾነ እግዚኣብሔር ተመስገን። ሕጂ ድማ እግዚኣብሔር ብቓልካ ጌርካ ኸኣ ተዛረበና። ልዑል ቃሉ ይህብ እዩ ተባሂሉልካ ኣሎ። ቃልካ ንነብሲ ወከፍና ክትህበና እግዚኣብሔር ሎሚ ብሽም የሱስ ክርስቶስ ይጽሊ ኣለኹ። ኣምላኸይ እግዚኣብሔር፣ እቲ ናይ ቃልካ መንፈስ፣ እቲ ናይ ቃልካ ሓይልን ስልጣንን እግዚኣብሔር ኣምላኸይ ኣብ ማእከልና ክትገልጾ ሎሚ ብሽም ወድኻ የሱስ ክርስቶስ ይጽሊ ኣለኹ። እግዚኣብሔር፣ እዚ ኩሉ ስለ ትገብሮ ድማ ተመስገን። ንቓልካ ዘጻባእ ዘበለ ኩሉ ግን በዛ ሰዓት እዚኣ እግዚኣብሔር ካብ ስምካ ስልጣን ዝተላዕለ ክትጸርጎ ብሽም የሱስ ይጽሊ ኣለኹ። ጎይታ እግዚኣብሔር፣ ህዝብኻ ብሓርነት እግዚኣብሔር ቃልካ ክሰምዕ፣ ብሓርነት እግዚኣብሔር ንቓልካ ከሰላስል፣ እግዚኣብሔር ኣዒንቲ ነብሲ ወከፍ፣ ኣእዛን ነብሲ ወከፍ ሎሚ ብሽም የሱስ ክርስቶስ ንስኻ ክትበጽሖ እጽሊ ኣለኹ። እግዚኣብሔር ቃልካ ዓቢ እዩ። እግዚኣብሔር ሎሚ ብቓልካ እግዚኣብሔር ንነብሲ ወከፍ ሰብ ክትዛረብ ብሽም የሱስ ይጽሊ ኣለኹ። እዚ ኩሉ ኸኣ ስለ ዝገበርካዮ ተመስገን። ክብሪ ነቲ ዓቢ ስምካ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እስኪ መዘምራን ጎይታ የሱስ ይባርኽኩም በልዎ፣ ኣእዳውኩም ኣልዒልኩም። እግዚኣብሔር ይባርኽኩም። ብሙዚቃ ዘገልገልኩምና ኣሌ፣ ፈደነይ፣ ጎይታ ብርኽ የብልኩም። ዘመን ህይወትኩም ይባረኽ። ክዝምሩ የንብርኩም። ኣሜን ዶ? ክዝምሩ የንብሮም። ብኩሉ ተገልግሉ ዘለኹም ድማ፣ ብሶሻል ሜድያ ተገልግሉ ዘለኹም፣ ብኣሸር፣ ብፓርክ ብምግባር፣ ኣጋይሽ ብምቕባል፣ ብዝተፈላለየ ኣብ ውሽጢ ብህፃናት ዘገልግሉ ዘለዉ ኣሕዋት ድማ ነቲ ልዑል ስለ ዘገልገልኩም እግዚኣብሔር ዓስብኹም ብዙሕ ይግበሮ። ኣምላኽ ባረኩም በልዎም። ህዝቢ ኣምላኽ ድማ እግዚኣብሔር ይባርኽኩም። ኣሜን ዶ? እግዚኣብሔር ዝተመስገነ ይኹን። እንቋዕ ናብ ቤት እግዚኣብሔር ብሰላም መጻና። ነቲ ምሳኹም ዘሎ እንቋዕ ናብ ቤት እግዚኣብሔር ብደሓን መጻኻ በልዎ። ኩሉ ሰብ ኣይረኽቦን እዩ ዝዕድል። እግዚኣብሔር ዝረድኦ እዩ ዝረኽቦ። ኣምላኽ ስለ ዝረድኣና ስሙ ይባረኽ። ኣሜን ዶ? ሎማዓንቲ ብጣዕሚ ከምዚ ፓስተር ዝበሎ፣ ኣነ እኳ ኣይ ዊሽ ሎማዓንቲ ፓስተር ባዕሎም ብኻ ኣገልጊሎም ኣይመስለኩምን? ፓስተር ኣይፈልጦምን እየ፣ ብወረ እየ ዝፈልጦም፣ ግን ካብ ጸሎቶም ሱር ዝመጻኹ ስለ ዝኾንኩ ኣምላኽ ባረካ ፓስተር ሓወይ። ኩልኹም ስድራ ቤት እንኳዕ ሓጎሰኩም። እግዚኣብሔር እዚ እንኳዕ ኣርኣየና። ከም ህዝብስ እንኳዕ እዚ ረኣና። ኣሕዋተይ፣ እዚ ክገብር ከሎ እግዚኣብሔር ሕጅም ኣለኹ እዩ ዝብለና ዘሎ። ኣሎ እግዚኣብሔር። ይኸው ምስክር እዮም። ኣለኹ፣ ኣብ ማእከልኩም እሰርሕ ኣለኹ። ከም ዝበሉናስ ይምልስ ኣለኹ እዩ ዝብለና ዘሎ እግዚኣብሔር እሞ ስሙ ዝተመስገነ ይኹን። ኣነ ድማ ብጣዕሚ ይሕጎስ፣ ውሽጠይ ይነብዕ ክርእየኩም ከለኹ፣ ይናፍቐኩም። ንኹሉ ህዝብና ይስምዓኒ። እግዚኣብሔር ይመስገን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣይ ዊሽ ሎማዓንቲ ብኻ ከየገልገልኩ። እግዚኣብሔር ዝተመስገነ ይኹን። ኣምላኽ ሰናይ እዩ። ኣምላኽ ተስፋ ኣለዎ። ኣምላኽ በዝም ንእስራኤል ተስፋ ኣለዎ፣ በዝም ንኤርትራ ተስፋ ኣለዎ፣ በዝም ንዓና ተስፋ ኣለዎ። እግዚኣብሔር ይመስገን። እግዚኣብሔር ይመስገን። ናይ ነዊሕ ግዜ ጸሎትካ ክምለስ ከሎ ክትርኢ ከለኻ ቀሊል ኣይኮነን። እግዚኣብሔር ዝተመስገነ ይኹን። ጎይታ ይባረኽ። ሎሚ ካብ መልእኽቲ ያዕቤጽ ኢና ክንርኢ። ኩላትና ንኽብሪ ቃል ኣምላኽ ካብ ዘለናዮ ክንትስእ ኢና እሞ ሓደ ቃል ኣምላኽ ከነንብብ ኢና ብሓንሳብ ኮይንና። ኢሳያስ ምዕራፍ 41 ቁጽሪ 17 ዘሎ ቃል። ፓስተር ሓወይ ክትተሓባበረኒ ኢኻ። ኢሳያስ። 41 ቁጽሪ 17 ኢሳያስ 41 ቁጽሪ 17። የስ። ሽጉራትን ድኻታትን ማይ ይደልዩ እሞ የልቦን፣ ልሳኖም ብጽምኢ ነቐጸ። ግናኸ ኣነ እግዚኣብሔር ክሰምዖም፣ ኣነ ኣምላኽ እስራኤል ኣይክሓድጎምን እየ። ጎይታ ባረካ፣ ጎይታ ባረኩም። ኮፍ በሉ። ኣምላኽ እስራኤል፣ እግዚኣብሔር ይመስገን። ኣነ ኣምላኽ እስራኤል ኣይክሓድጎምን እየ ይብል እግዚኣብሔር። ሎማዓንቲ ኣብ መወዳእታ እዛ ኣምላኽ እስራኤል ትብል ስለ ንረኸባ እየ በዚኣ ጀሚረ። ሎማዓንቲ ንሪኦ ካብ ያዕቤጽ መልእኽቲ ኢና፣ ካብ ናይ ጸሎት ያዕቤጽ ኢና ሎማዓንቲ ንርኢ። እቲ ቅዱስ ጽሑፍ ኣብ ቀዳማይ ዜና መዋእል ምዕራፍ 4 ካብ ቁጽሪ 9ን 10ን ዘለዋ ክልተ ጥቕስታት ኢና ሎሚ እንርኢ። እግዚኣብሔር ዝተመስገነ ይኹን። እቲ ቃል ከምዚ ይብል፣ ቀዳማይ ዜና መዋእል ምዕራፍ 4 ቁጽሪ 9ን 10ን፣ ያዕቤጽ ድማ ካብ ኣሕዋቱ ዝኸብር ነበረ። ኣዲኡ ኸኣ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጽኣትሉ። ያዕቤጽ ድማ ንኣምላኽ እስራኤል ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ ይብለና ቅዱስ ጽሑፍ። እግዚኣብሔር ይመስገን። ስም ሓንሳብ ሓንሳብ ንኩነታት ይወሃብ እዩ። ኩነታትካ ስም ይኸውን እዩ። ብፍላይ ኣብ ኤርትራ፣ ከምዚ ሓደ ቦታ ናጽነት ክወጽእ ከሎ እንድሕር ደኣ ርኢኹሞ፣ እንታይ እዮም ዝገብሩ ነይሮም? ናይቲ ስም ቦታስ ናይቲ ቆልዓ ስም ይገብርዎ። ኣዱሊስ ነጻ ተወጽያስ፣ ሽዑ ትውለድ፣ ኣብቲ ዘመን እቲ ትውለድ ቆልዓስ ኣዱሊስ ትኸውን ማለት እዩ። ወይ ድማ ባድመ እንድሕር ደኣ ሰላም ኮይኑስ ባድመ ትብል ማለት እዩ። ትካልካ ባድመ ኸውን፣ ድኳንካ ባድመ ኸውን፣ ስም ቆልዓኻ ባድመ ኸውን፣ ኩሉ እቲ ዝወፅእ ስምሲ ምስቲ ኩነታት ይተሓሓዝ። ኣብ ካልእ ድማ እንተሪኢኹሞ ድማ ስም ከዓ ኣብ መጽሓፍ ቅዱስና እንተሪኢና ድማ ስም ድማስ ንተልእኾ ንምሽን ይወሃብ እዩ። ኣምላኽ ንሙሴ ኣነ እግዚኣብሔር እየ ክብሎ ከሎ ኣብ ዘጸኣት 6ይ ምዕራፍ ኣነ እግዚኣብሔር እየ ኢሉ ምስ ተዛረቦስ እታ ስም ምስ ኣፋለጦስ ልክዕ ናብ ፈርዖን ክትኣቱ ኢኻ ኢልዎ። ስለዚ እታ ስም እቲኣስ ንምሽን እያ ናብ ፈርዖን ንምእታው ትወሃቦ ዘላ። ማለት ንኣገልግሎትስ ስም ይወሃበሉ። ወላ ካልኦት ሰባት እንተሪኢኹም በዓል ጳውሎስ ሳውል ዝነበረስ ፓውል ይኸውን፣ ስምዖን ዝነበረስ ጴጥሮስ ይኸውን። ጎይታ የሱስ ክርስቶስ ንባዕሉ ድማስ እንተ ደኣ ርኢኹሞ እቲ ስማትሲ የሱስ ዝነበረስ ክሳብ ኣብ መስቀል ብየሱስ ይፍለጥ ነይሩ፣ ብየሱስ ድማ ይጽዋዕ ነይሩ። ግብረ ሃዋርያት ምዕራፍ 2 ቁጽሪ 36 ክትበጽሑ ከለኹም ድማ ከምዚ ይብለና፣ እቲ ንስኻትኩም ዝሰቐልኩሞ የሱስ ንዑ ድማ ኣምላኽሲ ጎይታን ክርስቶስን ገበሮ ይብል። ስለዚ ሓደ መለኮታዊ ስም ኣብ መስቀል ይቕበል። እዚ መለኮታዊ ዝኾነ ስም ዝወሃቦ ዘሎ ድማስ ነቲ ድሕሪኡ ዘሎ ኣገልግሎት ንብምሉኡስ ዝኸውን ንምሽን ይኸውን። ንኺድ ሕጂ መልእኽትታት፣ ፓስተር ሕዘለይ ሕጂ መልእኽትታት ካብዛ ግብረ ሃዋርያት ምዕራፍ 2 ቁጽሪ 36 ጀሚርኩም ክትከዱ ከለኹም ንየሱስ በይኑ ዘይኮነ ትረኽብዎ ሲ መለኮታዊ ዝኾነ ስም ተለጢፍዎስ የሱስ ክርስቶስ ወይ ድማ ክርስቶስ የሱስ ወይ ድማ ጎይታ የሱስ እንዳበለ ይቕጽል። ንገለ ጥቕስታት ንምርኣይ መልእኽቲ ሮሜ ምዕራፍ 1 ቁጽሪ 1። ጳውሎስ ባርያ የሱስ ክርስቶስ ሃዋርያ ክኸውን እተጸውዐ። ጳውሎስ ባርያ የሱስ ዘይኮነስ ባርያ የሱስ ክርስቶስ ኢሉስ ነቲ መለኮታዊ ዝኾነ ስሙ ድማስ ኣምጺኡ ምስኡ የብሎ ማለት እዩ። ቀዳማይ ቆሮንጦስ ምዕራፍ 1 ቁጽሪ 1 ድማ ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ክኸውን እተጸውዐ። ብፍቓድ ኣምላኽ ሲ ሃዋርያ መን ክኸውን እተጸውዐ? ሃዋርያ የሱስ ዘይኮነስ ሃዋርያ የሱስ ክርስቶስ ይብሎ። እቲ መለኮታዊ ዝኾነ ስም የምጾ። እግዚኣብሔር ዝተመስገነ ይኹን። ካልኣይ ቆሮንጦስ ምዕራፍ 1 ቁጽሪ 1 ከድኩም። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ ጢሞቴዎስ ሓውና እውን። ብፍቓድ ኣምላኽ ሲ ሃዋርያ መን? ሃዋርያ ክርስቶስ የሱስ። ክርስቶስ የሱስ። ስለዚ ሲንግል የሱስ ኣይኮንኩም ትረኽብዎ ዘለኹም። እቲ መለኮታዊ ዝኾነ ስሙ ተገሊጹ ሲ ብኡ ድማስ እንዳተጸውዐ መልእኽትታት ክኸይድ ከሎ ትርኢ። ንኸይድ ገለ ክልተ ክንውስኽ መልእኽትታት። መልእኽቲ ጳውሎስ ናብ ሰብ ገላትያ። ጳውሎስ ሃዋርያ ብየሱስ ክርስቶስን በቲ ካብ ሙታት ዘተንስኦ እግዚኣብሔር ኣቦናን። ኣሜን። ብየሱስ ክርስቶስ። ብየሱስ ክርስቶስ። ኤፌሶን ወዲእና፣ ብኤፌሶን ክንውድእ ድሓን ኣብኡ ጠጠው ክንብል ንግዚኡ። ኤፌሶን 1:1። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ። ጳውሎስ ሃዋርያ የሱስ። ሃዋርያ ክርስቶስ የሱስ። ክርስቶስ የሱስ። ትርእይዎ ኣለኹም እቲ ስም? ግብረ ሃዋርያት ምዕራፍ 2 ቁጽሪ 36 ነቲ ንስኻትኩም ዝሰቐልኩሞ የሱስ ንዑስ እንታይ ገይርዎ እዩ? ጎይታን ክርስቶስን ገይርዎ እዩ ይብለና። ስለዚ ስም ይልወጥ እዩ። እግዚኣብሔር ዝተመስገነ ይኹን። ንምሽን ይወሃብ፣ ንኣገልግሎት ይወሃብ፣ ንዕዮ ይወሃብ። እግዚኣብሔር ዝተባረኸ ይኹን። ስለዚ ስም ድማ ኣብ ሰባት ድማ ከም ዝረኣናዮ ኣብ ሃገርና ብዝተፈላለየ ቦታታት ድማስ ንኩነታት ድማ ስም ይህብዎ እዮም። ኣብዚ ናይ ያዕቤጽ ህይወት ሕጂ ክንመጽእ ከለና ቀዳማይ ዜና መዋዕል ምዕራፍ 4 ቁጽሪ 9 ክንመጽእ ከለና እቲ ቃል ክምለስ ኢና። ቁጽሪ 1 ግን ቁጽሪ 9 ከነንብባ ኢና። ያዕቤጽ ድማ ካብ ኣሕዋቱ ዝኸብር ነበረ ምስ በለ ኣዲኡ ኸዓ ብጻዕሪ ወሊደዮ እየ ኢላ እያ እሞ ስሙ ያዕቤጽ ኣውጻእትሉ ይብለና። ስለዚ ንኹነታታስ እንታይ ጌራቶ? ስም ሂባቶ። ንወዳስ ያዕቤጽ ኢላቶ። ያዕቤጽ ማለት ብናይ ሂብሪው ቋንቋ ጻዕሪ፣ ፔይን፣ ሰሮው ማለት እዩ። ስለዚ ኩሉ ግዜ ክትጽውዖ ከላ ኩነታታ እያ ትጽውዕ። ቃንዛ ንዓ ክትብሎ ከላ ኣየግበሮ እምበር ንወድኻ ንጓልካስ ሕልፍ ክብል ብቕድሚኣ ክትስእ ክወፍር ክትሓቕፎ ከተብሎ ከላሲ ቃንዛ ወደይ ንዓ ብሽም የሱስ። ኩሉ ህይወት ተስፋ ኣብዚ ቆልዓ እዚ ዘይረኣየሉ ምንም ተስፋስ ኣይትሪኦሉን ኢኻ። ምኽንያቱ ተለጢፍዎ ዘሎ ስምሲ ስቓይ እዩ፣ ቃንዛ እዩ። ኩሉ ነገር፣ እዚ ኩሉ ነገር ኣብኡ ተለጢፉስ ንሳ ድማ ብኡ ትጽውዖ። ንኩነታታ ኩሉ ግዜ እንዳጸውዐቶ እንዳተበለቶ እያ ትኸይድ። ሚሞሪ ኣብ ኣእምሮ ኣለዋ። ሚሞሪ ኣብ ቅድሚኣ እዩ ዘሎ። ኢየሱስ ክርስቶስ ጎይታ እዩ። ዝገርመኩም ነገር እዚ ኩሉ ሲ ንምንታይ ግን እዛ ሰበይትስ ከምዚ ኢላ ክትጽውዖ ተገዲዳ ኢልካ ክትሓስብ ከለኻስ ይገርመካ ምሽ? ወይ ብጻዕሪ ወሊዳቶ ኣላ ከምቲ ዝበለቶ ብጻዕሪ ወሊደዮ እየ ስለ ዝበለትና፣ ስለ ዝበለና እቲ ቃል፣ ጻዕሩስ ከቢድ ጻዕሪ ነይሩ። እንተሓሲብናዮ እኮ መጽሓፍ ቅዱስ ዘፍጥረት ምዕራፍ 3 ቁጽሪ 16 እኮ ብዛዕባ ሄዋን ክዛረብ ከሎ እኮ ንደቂ ኣንስትዮስ ሓደ ቃል ተዋሂብወን ኣሎ ምሽ? ደቅስ ብጻዕሪ እንታይ ክትኮና? ድማ ክትወልዲ፣ ብጻዕሪ ክትወልዲ ጥራሕ እኮ ኣይኮነን ዝብል እቲ ቃል። ኣዝየስ ንጻዕርኺ ከብዝሖ እየ። ምብዛሕ ከማን ኣለዎ። ካብ ጻዕሪ ሓሊፋስ ብምንታይ ደኣ እሞ ክትወልዶ እያ? እስኪ ብምንታይ ትውለዶ? ኩሉስ ብጻዕሪ ክነትወልዳ። ግን እዚኣ ሜሞሪ ገይራቶ፣ ኩነታታስ መግለጺ ናይ ኩነታት እቲ ስም ሂባስ ኣብ ገዛኣ ከተመላልሶ ጀሚራ። ሕጂ ናብ ቁጽሪ 1 ክመልሰኩም እየ። ቁጽሪ 1 ክጅምር ከሎ ግን ደቂ ይሁዳ ይብል። ሕጂ ዝርዝር ናይ ወለዶ ታሪኽ ክነግረና ይጅምር። ናይ ታሪኽ መጽሓፍ ስለ ዝኾነ ደቂ ይሁዳ ኢሉ ሕጂ ይዝርዝር፣ ከዘንትወልና ክጽሕፈልና ይጅምር እሞ፣ ሕጂ ንኩሎም ነቶም ኣስማት ኣብኡ ኣስማት እንዳተዘርዘረ ይኸይድ ኣሎ። ንኩሎም ኣይንጠቅስን ኢና። ልክዕ እቲ ጸሓፊ ወይ እቲ ዛንታ ዝነግር ግን ኣብዛ ቁጽሪ 9 ምስ በጽሐ ግን ሓደ ሰበር ዜና የእቱ እሞ ብዛዕባ እዚ ሰብ እዚ የምጽኦ። ስም ብኸምዚ ተዋሂብዎ ያዕቤጽ ዝበሃል ዝኸበረ ሰብ ነበረ ይብለና። ስለዚ ሎማዓንቲ ካብ ህይወት ያዕቤጽ ድማ እንታይ ንምሃር ኢና ክንርኢ። እግዚኣብሔር ዝተመስገነ ይኹን። ክጅምር ከሎ ሕጂ ኣዲኡ ከም ዝበልኩኹም ብኸምኡ ብጻዕሪ ወሊደዮ ኢላ ኣላ፣ ወይ ጻዕራ በዚሑ ከምኡ ሰይማቶ ኣላ፣ ወይ ድማ ኣብቲ ገዛ ዘምጽኦ ቅልውላው ስለ ዝተረኣያ ከምኡ ሰይማቶ ኣላ፣ ወይ ድማ ሰብኣያ ሞይትዋ ኣሎ፣ ሽግር ኣብቲ ገዛ በዚሑ ኣሎ፣ ወይ ድማ ተፈላለያ ትኸውን ምስ ሰብኣያ። ምንም ኣይፍለጥን፣ ግን ብጻዕሪ እዩ ተወሊዱ እሞ ስሙስ እዚ ኢላ ጥራሕ ንሱ ሂባቶ ኣላ። ኩሉ ግዜ ሕጂ ኣብኡ ክትርኢ ከለኻ፣ ኣብኡ ክትሓስብ ከለኻስ ካብ ከምዚ ዓይነት ቆልዓስ ተስፋ ኣይረኣይን እዩ። ተስፋ ዘይግበሮ እዩ ዝመስል። ኢየሱስ ክርስቶስ ጎይታ እዩ። ቁጽሪ 10 ሕጂ ክመጽእ ከሎ ድማ ያዕቤጽ ድማ ንኣምላኽ እስራኤል ይብል። ሕጂ ናይ መን ወለዶ እዩ ዝዝርዘር ዘሎ ኢለኩም ኣለኹ። ቁጽሪ 1 ናይ ይሁዳ ወለዶ እዩ ዝዝርዘር ዘሎ፣ ናይ ኪዳን ህዝቢ ወለዶ እዩ ዝዝርዘር ዘሎ። ስለዚ እዚ ሰብ እዚ ኪዳን ዘለዎ ሰብ ምዃኑ ይርድኦ እሞ ብቐጥታ ሽዑ ንኣምላኽ እስራኤል ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ ይብል። ኣምላኽ ድማ ነቲ ዝለመኖስ ገበረሉ ይብለና። ዝገርመኩም፣ ብርግጽ እንተ ትባርኸኒ ኢልዎ። ሕጂ በረኸት ክንዛረብ ከለና ቅጅል ዝብለና ብኣእምሮና ገንዘብ፣ ማተርያል፣ ኣብዚ ምዕራብ ዓለም ንዘለና ከዓ ሞርጌጅ፣ መኪና፣ እዚታት እዩ ዘብለና። ኣሕዋተይ፣ በረኸት ግን ካብ ሃብቲ ዝሓለፈ እዩ። በረኸት ማለት ሲ እዚ ማተርያል ኣነ ንስኻትኩምን ሃብቲ ጥራሕ ኢልና ንጽውዖ፣ እዚ በረኸት ኢልና ንጽውዖ ገንዘብን ንብረትን ጥራሕ ኣይኮነን። ካብኡ ዝሓለፈ ዝጠለቐ እዩ በረኸት ዝበሃል። ያዕቤጽ ዝልምኖ ዘሎ ሲ ማተርያላዊ ነገር ጥራሕ ኣይኮነን፣ ካብኡ ዝሓለፈ መንፈሳዊ ነገር እዩ ዝልምን ዘሎ። በረኸት እዩ ዝልምን ዘሎ። ምሳሌ 10:22 ክዛረበና ከሎ በረኸት እግዚኣብሔር ሲ የህብትም እዩ ይብል። በረኸት ንሃብቲ እዩ ዝጽውዖ። ንሃብታማት፣ ብገንዘብ ንዝሓዙ ሰባት፣ ናይዚ ምድሪ እዚ ሃብታማት፣ ከምኡ እዩ መጽሓፍ ቅዱስ ዝብሎ ምሽ? ናይዚ ምድሪ ሃብታማት፣ ነቶም ሃብታማት ናይዚ ምድሪ እዚ። ሕጂ በረኸት ክብል ከሎ ግን ንሃብቲ ዝጽውዕ ዝሓለፈ፣ ካብ ሃብቲ፣ ካብ ገንዘብን ማተርያልን ዝሓለፈ እዩ በረኸት ዝበሃል ዘሎ። ኢየሱስ ክርስቶስ ጎይታ እዩ። በረኸት እግዚኣብሔር የህብትም እዩ፣ ገለ ድማ ሽጋር የብሉን ይብል መጽሓፍ ቅዱስ። በረኸት እግዚኣብሔር እንታይ ይገብር እዩ? ንሃብትስ ይጽውዖ፣ ኣብኡ ድማ ሽጋር የለን። ዝተባረኸ ሽግር የብሉን፣ ዝሃብተመ ግን ሽግር መሊእዎ ኣሎ። ኦነስትሊ ሃብታማት ክንደይ ሽግር ኣለዎም። ምስ ሃብቶም ዝተሸገሩ ሰባት ብዙሓት እዮም። ኣነ ሰሚዐ ኣለኹ፣ ካብ ብዝሒ ገንዘብ ዝተላዕለ ሲ ተጨኒቐ ኢላ ሓንቲ ኣሜሪካዊት። ካብ ብዝሒ ገንዘብ ሲ ስትረስ ኮይና። ኣሕዋተይ፣ በረኸት እግዚኣብሔር የህብትም እዩ፣ ሽጋር ድማ የብሉን። ያዕቤጽ እዚ ተረዲእዎ፣ ኣምላኽሲ ጥልቂ ዝኾነ በረኸት ኣለዎ፣ ካብኡ ዝሓለፈ፣ ካብዚ ናይ ምድሪ ቁሳቁስ ዝሓለፈ በረኸት ከም ዘለዎ ሲ እግዚኣብሔር ተረዲእዎ። ያዕቤጽ ንኣምላኽ እንታይ ኢልዎ? እንተ ትባርኸኒ። ደሓን በዚ ናይ ጽቡቅ ገይሩ ክርድኣና፣ ዘፍጥረት 25 ክወስደኩም እየ። ፍቕዲ 5ን 6ን ፓስተር ኣንብበለይ። ዘፍጥረት ምዕራፍ 25 ቁጽሪ 5። ኣብርሃም ንደቁን ነቶም ብወሰን ዝወለዶምን ዝገበሮ ታሪኽ ዝዛረብ እዩ። ምዕራፍ 25 ዘፍጥረት ቁጽሪ 5። ኣብርሃም ድማ ኩሉ ዘለዎ ንይስሐቅ ሃቦ። ጎይታ ባርካ። ንይስሐቅ ነቲ ናይ ተስፋ ወዱ ኣብርሃም እንታይ ገይሩሉ ብለና? ዘለዎ ኩሉ ምጽኡ ሂብዎ ብለና። ኦኬ፣ ቁጽሪ 6። ነቶም ውሉድ ኣንስቲ ወሰኑ፣ ንኣብርሃም ግና፣ ኣብርሃም ህያባት ሂቡ ገና ብህይወት ከሎ፣ ካብ ወዱ ይስሐቅ ንሸነኽ ምብራቕ ኣቢሉ ናብ ምድሪ ምብራቕ ሰደዶም። ነቶም ብወሰን ዝወለዶም ደቁ ግን እንታይ ሂብዎም? ንዓኻ እዚ ህያባት፣ ንዓኻ እዚ፣ ንዓኻ እዚ፣ ንዓኻ እዚ፣ ንዓኻ እዚ ኢሉስ፣ ንዕኦም ብህይወት ከሎስ እንታይ ገይርዎም? ንምብራቕ ኣቢሉስ ኣፋንይዎም ይብለና። ስለዚ ኣብርሃም ነቲ ናይ ተስፋ ወዱ ግን ብዘለዎ ዘበለ ኩሉ፣ ትፍልልይ ትርድዎ ኣለኹም? ዘለዎ ዘበለ ኩሉስ ነቲ ናይ ተስፋ ውሉድ እዩ። ኣምላኽስ ንዓይን ንዓኻትኩምን፣ እስኪ ናባና ንምጻእ እሞ ክርድኣና፣ ንዓይን ንዓኻትኩምን ኣምላኽስ እቲ ሓደ ወዱ ሂቡና። እቲ ሓደ ወዱ ካብ ሃበናሲ ከመይ ግዳ ኩሉ ምስኡ ዘይህበና? ኣይገርመኩምን? ኣምላኽ ንህዝቡ ዘለዎስ እዚ እዩ። ብዘለዎ ዘበለ ኩሉ። ብሓደ ህያብ ሂቡ ከፋንወካ ኣይኮነን። ብሓደ ማተርያል ኣፋንዩ ክሰደካ ኣይኮነን። ኣምላኽሲ ወዱ ካብ ሃበካሲ ድሕሩ ዘሎ በረኸት ብዘለዎ ዘበለ ኩሉ። ከምዚ ኣብርሃም ናይ ተስፋ ወዱ ዝገበሮ ብዘለዎ ዘበለ ኩሉ እዩ ንዓኻ እግዚኣብሔር። ወዱ ካብ ሃበካሲ ከመይ ግዳ ኩሉ ዘይሃበካ? በረኸት ማለት እምበኣር እዚ እዩ። ናይ ኣምላኽ ዘበለ ኩሉ ንዓይን ንዓኻትኩምን። ጳውሎስ እንታይ ኢልዎ? ኣምላኸይ ከምቲ መጠን ሃብቱ፣ ከመይ ኢልዎ? ከም ምንታይ? ኣምላኽ ከም መጠን ሃብቱ። ኣነ ኣብዚ ምድሪ ዘለዉ ሃብታማት ክሓስብ ከለኹ ገርመኒ ሳምታይምስ፣ ምሽ? ትሕዞ ከማን ኣይመስለካን እዩ እቲ ዝሕዝዎ ሰልዲ፣ ምሽ? ቢልዮንስ ትሪልዮንስ ገለ እንተ በጺሖምሲ፣ ዶንበሪ እዚስ ይብጻሕ ድዩ ኸ ገለ ትብሎ፣ ምሽ? እቲ ዝገርመኩም ናይ ምድሪ ሰባት ከምኡ ካብ ሓዝዎ፣ ኣምላኸይን ኣምላኽኩምን እቲ ለምነኒ እሞ ወሰናት ምድሪ ድማ ንጥሪትካ ክህበካ እየ ዝበለ ኣምላኽ፣ ኣንታ ከመይ ዝበለ ኣምላኽ እዩ? ከመይ ዝበለ እዩ ኣምላኽካ? እሞ ኸዓ ከምቲ መጠን ናቱ ሃብቲ። ሕሰቦ እሞ፣ ከም መጠን ሃብቱ። ዋው! በረኸት እምበኣር ካብ ቁሳዊ ነገር ዝሓለፈ እዩ። ኢየሱስ ክርስቶስ ጎይታ እዩ። ስለዚ ያዕቤጽ እንታይ ኢልዎ? እንተ ትባርኸኒ፣ ኣነ ናይ ኪዳን ዘርኢ ዘለኒ ሰብ ተደኣ ኮይነ፣ ኣነ ካብዚ ናይ ኪዳኑ ትውልዲ ዝኣተኹ ሰብ ተደኣ ኮይነ፣ እንተ ተባርኸኒ። ኪዳኑ ተረዲእዎ ኣሕዋተይ፣ ኪዳን ዘለዎ ሰብ ምዃኑ ተረዲእዎ፣ ኣምላኽ እስራኤል ኣምላኹ ምዃኑ ተረዲእዎ። ከምዚ ዝተረድኦ ሰብ እዩ ያዕቤጽ። ኢየሱስ ክርስቶስ ጎይታ እዩ። ክብሪ ንጎይታና ይኹን። ወሲኹ እንታይ ኢልዎ? ዝገርም እዩ። እንተትባርኸኒ ምስ በለስ፣ ዶባተይ ከኣ እንታይ ተትገብሮ? እንተተግፍሓለይ። ዶባቱ ከኣስ ገፊሕ ክኸውን፣ ኢንፍሉወንስ ኣብ ምድሪ ዘለዎ ሰብ ክኸውን። ዶባተይ ድማስ እንታይ እንተትገብረለይ? እንተተግፍሓለይ። ጽልዋ ዘለዎ ኣብ ከባቢኡ። ኣይደልዩን ጽልዋ ክትገብሩ ኣብ ገጽ ምድሪ? ብፍላይ ከም ኣመንቲ እሞ ኸዓ ኢብን ኣብዚ ካልጋሪሲ ጽልዋና ዓብይ ክኸውን ኣይትደልዩ? ኢንፍሉንስ ዘለና ሰባት። ኣነ ኣብ ኣሜሪካ ድዩ ገለ ሰምዐ ነይረስ፣ ሓደ ናይ ኣምላኽ ሰብሲ ንሱ ክዛረብ እንተ ደኣ ኮይኑሲ፣ ወላ ቤተ መንግስትስ ነቲ ቃሉ እዩ ዝእዘዞ። ክሳዕ ክንድዚ ጽልዋ ክህልወኩም ኣይትደልዩ? ዶባትካ ክሳዕ ክንድኡ ክገፍሕ፣ ቤተ መንግስቲ ክኣቱ፣ ጎረቤት ክኣቱ፣ ስራሕ ቦታ ክኣቱ፣ ኣብ ኩሉ ቦታስ ስም ኣምላኽ ሒዝካ ክትወጽእ ከለኻሲ ጽልዋ ዘለካ ሰብ ክትከውንሲ ኣይትደልን? ያዕቤጽ እዚ ተረዲእዎ ጽልውኡ ክዓቢ። ኢየሱስ ክርስቶስ ጎይታ እዩ። እንተ ተግፍሓለይ ኢልዎ። ሽዑ ድማ እንታይ ወሲኹ ተዛሪቡ? ኢድካ እውን ምሳይ እንተትኸውን። ኢድ እግዚኣብሔርሲ ምስኡ ክትከውን። ኢያሱ ምዕራፍ 4 ቁጽሪ 24 ነባ ኣንብቡለይ። ኢያሱ ምዕራፍ 24 ቁጽሪ፣ ምዕራፍ 4 ቁጽሪ 24። ፓስተር ረኺብካያ? 4:24 ኢያሱ። ንደቂ እስራኤል ድማ ከምዚ ኢሉ ተዛረቦም፣ ደቅኹም ጽባሕ እዚ ኣእማን እዚ እንታይ እዩ ኢሎም ነቦታቶም እንተ ጠየቑ፣ እስራኤል ነዚ ዮርዳኖስ እዚ ብንቑጽ ተሳገሮ። እግዚኣብሔር ኣምላኽኩም ከምቲ ንባሕሪ ኤርትራ ዝገበሮ፣ ክሳዕ እንሳገሮ ዘንቀጾ እግዚኣብሔር ኣምላኽኩም ክሳዕ እትሳገሩ ንማይ ዮርዳኖስ ኣብ ቅድሜኹም ኣንቀጾ። ኩሎም ህዝብታት ምድሪ ኢድ እግዚኣብሔር ሓያል ምዃና ምእንቲ ክፈልጡ፣ ንስኻትኩም እውን ንእግዚኣብሔር ኣምላኽኩም ወርትግ ምእንቲ ክትፈርህዎ እዩ። ኣሜን። ኢልኩም ንደቅኹም ኣፍልጥዎም። ሓያል ኢድ እግዚኣብሔር እንታይ ምዃና ኩሉ ሰብሲ ኢድ እግዚኣብሔር ሓያል ምዃናስ ምእንቲ ክፈልጡ። ትርኢ ኣለኹም? ሓያል ኢድ እግዚኣብሔር እዩ ዝጽውዕ ዘሎ ኣሕዋተይ። ናይ እግዚኣብሔር ኢድ ሓያል ኢድ እያ። ተድልየካ እያ ናይ እግዚኣብሔር ኢድ። ኣብ ህይወትካ ተድልየካ እያ። ኣብ ኣገልግሎትካ ተድልየካ እያ። ኣብ ናብራኻ ተድልየካ እያ። ኣብ ጉዕዞ ህይወትካ ተድልየካ እያ። ሓያል ኢድ እያ ናይ እግዚኣብሔር ኢድ። ኢየሱስ ክርስቶስ ጎይታ እዩ። ኢሳያስ 59 ቁጽሪ 1 ምሽ ከምዚ ኢሉ ኣሎ፣ ኢደይስ ንምድሓን ዶ ሓጻር እያ ኢሉ እግዚኣብሔር። ኢድ እግዚኣብሔር ሓጻር ኣይኮነትን። እታ ተድሕን ናይ እግዚኣብሔር ኢድ ተድልየካ እያ፣ ተድልየኪ እያ። ነዚ እዩ ዝልምን ዘሎ ያዕቤጽ፣ ኢድካ ምሳይ እንተትኸውን፣ እታ ሓያል ኢድካ፣ እታ ኩሉ ሰብ ዝደልያ ኢድካ፣ እታ ተድሕን፣ እታ ንምድሓን ሓጻር ዘይኮነት ኢድካ፣ ኢድካ ምሳይ ተትኸውን። ኢድ እግዚኣብሔር ተድልየና እያ ከም ህዝቢ። ኢድ እግዚኣብሔር ተድልየና እያ ከም ማሕበር። ኢድ እግዚኣብሔር ተድልየካ እያ ከም ውልቀ ሰብ። ኢድ እግዚኣብሔር ተድልየና እያ፣ እዛ ሓያል ኢድ። ኢየሱስ ክርስቶስ ጎይታ እዩ። ያዕቤጽ ከምኡ እዩ ዝብሎ ዘሎ ንእግዚኣብሔር፣ እዛ ኢድ እዚኣ ተድልየኒ እያ እግዚኣብሔር፣ ኢድካ ምሳይ ክትከውን ተድልየኒ እያ። ኢሳያስ ከምኡ ኢልዎ ኣሎ፣ ምሸታ ትድግፍ ኢድካ ኢልዎ። ትድግፍ እያ ኢድ እግዚኣብሔር ሓወይ ሓፍተይ። ትድግፍ። ክትደክም ከለኻ ተበርትዕ፣ ተተስእ። እዛ ኢድ እዚኣ ተድልየካ እያ። ግብረ ሃዋርያት 11:21 ክዛረብ ከሎ፣ ኢድ እግዚኣብሔር ድማ ምሳታቶም ነበረት ይብለና። ኢድ እግዚኣብሔር ምሳኻ ክትከውን የድሊ ኣሕዋተይ። ምሳና ክትከውን ተድልየና እያ እዛ ኢድ እዚኣ። ያዕቤጽ ከምኡ ኢልዎ፣ ኢድካ ምሳይ እንተትኸውን። መን፣ መን፣ መን? ኢድካ በሉለይ እስኪ፣ ኢድካ፣ ኢድካ፣ ኢድካ ምሳይ እንተትኸውን። የሱስ ጎይታ እዩ። ወሲኹ ድማ እንታይ ኢሉ መሲልኩም? ከይጭነቕ ድማስ ካብ ክፉእ ከም ዝድሕን እንተትገብረኒ። ሕሰብዎ እሞ፣ ንሕና እኮ ጸሎትና ሓንሳብ ሓንሳብ ምስ ናይ ያዕቤጽ እንተረኣኢኻዮ እኮ ግምጥልሽ ምሽ ኸውን። ንሕናስ ምስ ተጨነቕና ኢና ንጽሊ። ሽግር ምስ መጻና፣ ምስ ኮነት ኩነታት ኢና ንጽሊ። ያዕቤጽ ግን ፊቸር ከይጭነቕ፣ ካብ ክፉእ ድማ እንታይ ኢልዎ? ከም ዝድሕን እንተትገብረኒ። ንመጻኢ ዘሎ ህይወቱ፣ ንመጻኢ ዘሎ ናብርኡ ሲ ከይጭነቕ፣ ብሕማም ከይጭነቕ፣ ብሽግር ከይጭነቕ፣ ብኩነታት ከይጭነቕ፣ ንዝመጽእ ዘሎ ህይወቱ ሲ ብሰላም ፒስፉል ዝኾነ ላይፍ። የሱስ ክርስቶስ ጎይታ እዩ። ከምዚ ዓይነት እኮ እዩ ዝጽሊ ዘሎ። እግዚኣብሔር ይመስገን ኢሉስ ንመን እዩ ኸዝልምን ዘሎ እንተ ደኣ ኢልኩምንስ ንኣምላኽ እስራኤል ኢሉ ለመኖ። ኣምላኽ ድማስ እቲ ዝለመኖ ገበረሉ ይብለና። ኣምላኽ ሲ እቲ ዝለመኖስ እንታይ ገይሩ ገበረሉ? ዝደለዮ ድዩ? ዝለመኖ እዩ። ዝደለዮ ኣይኮነን፣ ዝለመኖስ ገበረሉ። እግዚኣብሔር ሓደ ካብቲ ባህርያቱ ኣሕዋተይ ልመኖ ምምላስ እዩ። ዝምልስ ኣምላኽ እዩ። ዝሰምዕ ኣምላኽ እዩ። ለምነኒ ምሽ ኢሉ ክወሃበኩም እዩ ምሽ ኢሉ። እግዚኣብሔር ይመስገን። ባህርያቱ እዩ እግዚኣብሔር። ኢየሱስ ጎይታ እዩ። እሞ ካብዚ ሰብ እዚ ሲ እንታይ ኢና ንርኢ ዘለና? እንታይ ኢና ክንመሃር ሎም መዓንቲ እንተ ደኣ ኢልኩምኒ፣ ገለ ነጥብታት ተዛሪበ ክውድእ እየ። እግዚኣብሔር ዝተመስገነ ይኹን። ካብዚ ሰብ እዚ ዝኸበረ ሰብ እዩ ኢልዎ መጽሓፍ ቅዱስ። ካብ ኣሕዋቱ ዝኸበረ እዩ ማለት ከምቲ ዝበልኩኹም እዚ ዝጸለዮ በረኸት ንገዛእ ርእሱ ዝጸውዖ በረኸት ሲ ኣብርሃም ንይስሐቅ እንተ ደኣ ዘለዎ ኩሉ ኣሰኪምዎ ባሪኽዎ ሲ ከመይ ረዚን ኣይኮነን ኣይከውንን ኣብ ምድሪ ይስሐቅ፣ ከመይ ዓብዪ ይከውንን ኣብ ምድሪ ኣይከውንን። ምኽንያቱስ ካብቲ በረኸቱ ሲ ናይ መን ይበዝሕ ኣሎ? ካብ በረኸት ኣቦይ ሲ በረኸተይ ይዓዝዝ። ስለዚ ናቱ በረኸት እዩ ክዓዝዝ፣ ናቱ ዕቤት እዩ ዝውስኽ ዘሎ። ስለዚ ረዚን ሰብ እዩ ዝኸውን ዘሎ፣ ክቡር ሰብ እዩ ዝኸውን ዘሎ። እዛ ክቡር ትብል ሆነር ትብል ቃል ኣብ ዕብራይስጢ ኣብ ሄብሪው ቋንቋታት እንታይ እዮም ዝብልዋ? ሄቪ ማለት እዩ፣ ከቢድ። ኣብ ዘካርያስ ከምኡ ኢሉ ኣሎ ምሽ ምዕራፍ 12:3 ንየሩሳሌም ክዛረበላ ከሎ እንታይ ኢሉ? ኣብ ህዝብታት ሲ ከባድ እምኒ ክገብረኪ እየ። ንዝስከሙኺ ዘበሉ ኩሎም ሲ እንታይ ክትገብርዮም ኢኺ? ክትከብድዮም ኢኺ። ስለዚ በረኸት እግዚኣብሔር ሲ ረዚን እዩ ዝገብረካ። ዛትስ ዋይ ያዕቤጽ እንታይ ኮይኑ? ክቡር ሰብ ኮይኑ ኣሎ። ክቡር ክቡር ሰብ። እግዚኣብሔር ዝተመስገነ ይኹን። ኣሜን ዶ? ክቡራት ዶ ይግበረና ኣብዚ ምድሪ? ረዘንቲ ንዓለም ሲ ትረዝና። ንስኻ ክትዛረብ ከለኻ ሲ ዓለም ሲ ጸጥ ትብል። ካብቲ ክብደት ኣባኻ ዘሎ ናይ እግዚኣብሔር ክብሪ ዝተላዕለ፣ ካብቲ ናይ ኣምላኽ ርዝነት ዝተላዕለ ሲ ከባቢኻ ሲ ከም እምኒ ትም ክብሉ። ኢየሱስ ጎይታ እዩ። ረዚን ክቡር ሰብ እዩ። ጎይታ ይባረኽ። ድማ ከምኡ ጥራሕ ከ ኣይኮነን ዝገርመኩም ነገር፣ እዚ ሰብ እዚ ናይ ጸሎት ሰብ፣ ምስጢር ናይ ጸሎት ዝተረድአ ሰብ እዩ። እንታይ ዝተረድኦ? በቃ ኪዳን ሒዝካ ምጽላይ፣ ንኣምላኽ እስራኤል ምልማን፣ ምስጢር ናይ ጸሎት እንታይ ዝገበሮ ሰብ እዩ? ዝተረድኦ ሰብ እዩ። ምኽንያቱ ዝጸለዮ ጸሎት ኣርባዕቲኡ ጸሎታት ይጸልዩ። ቁጽሪ 10 ኣርባዕተ ጸሎት እዩ ዘለዋ። ክባረኽ፣ ኢድ እግዚኣብሔር ምስኡ ክትከውን፣ ከይጭነቕ፣ ካብ ክፉእ ክሕሎ፣ ድማ ዶባቱ እንታይ ክኸውን? ክሰፍሕ። ስለዚ ኩሉ ዝጸለዮ ጸሎት ሲ ኣዝዩ ምስጢር ዘለዎ፣ ዓሚቕ ናይ ጸሎት ክስታይ ዘለዎ ሰብ እዩ። ምስጢር ጸሎት ዝተረድኦ ሰብ እዩ እየ ዝብለኩም ዘለኹ። እግዚኣብሔር ዝተመስገነ ይኹን። ኣሜን ዶ? ካልእ ድማስ ንኣምላኹ ዝተወከለ ሰብ እዩ። ካብ ናይ ኣዲኡ ቃል ንላዕልስ ናይ ኣምላኽ ነገር ከም ዝዓቢ ዝተረድኦ ሰብ፣ ኣብ ኣምላኽ ዝተወከለ ሰብ፣ ትውክልቲ ብእግዚኣብሔር ዝገበረ፣ ንኣምላኹ ዝኣመነ፣ ንኣምላኽ እስራኤል ዝኣመነ ሰብ እዩ ነይሩ። ኣብ ኣምላኽ ምወካል ዶ ይኹነልና? ትፈልጡ ኢኹም፣ ሓደ ንጉስ ኣሎ፣ ኣሳ ዝበሃል ንጉስ ምሽ? እዚ ንጉስ እዚ ኣብ ካልኣይ ዜና መዋእል ምዕራፍ 14 ክትረኽብዎ ትኽእሉ ኢኹም። ካብኡ ጀሚርኩም። መጀመርታ ብጣዕሚ ዘገርም ሰብ እዩ ነይሩ። ዕሩዳት ከተማታት ዝሰርሐ፣ ንኢትዮጵያውያን ዝሰዓረ፣ ምሕዳስ ዝገበረ፣ ምኽርን ምትብባዕን በቲ ናይ ኣዛርያ ዝተቐበለ፣ ብዙሕ ነገር ዝነበሮ ሰብ እዩ። ዝገርመኩም ግን ሓንቲ እዋን ግን ትውክልቱ ካብ ኣምላኽ ጎዲሉ፣ ኣብ ካልእ ክውከል ጀሚሩ። ዝገርመኩም ካብ ኣምላኽ ምውካል ምስ ወፀስ ሓደ ሕማም ሓሚሙ ብኡ ገይሩ ድማ እስኪ ሕሰብዎ፣ ካብ ኣብ ኣምላኽ ዘይምውካል ዝዓቢ ሕማም ኣብ ዓለምሲ እንታይ ኣሎ? ኩሉ እግዚኣብሔር እንዳገበረልካ ከሎ፣ ኩሉ ብኡ ኮይኑልካ ከሎ፣ ኣብዚ ምድሪ እዚ ዘሎስ ሓንቲ እኳ ብዘይ ብኡ ዘይትገብር ክንስኻስ ካብ ኣምላኽ ምውካል ክትጎድል ከለኻ ካብዚ ዝዓቢ ሕማም እንታይ ኣሎ? ኣሳ ካብ ኣምላኽ ትውክልቱ ጎዲሉ ሓሚሙስ ብኡ ገይሩ ድማ ከይዱ ኣብ ምዕራፍ ካልኣይ ዜና 16 ቁፅሪ 12 እቲ ታሪክ ክትረኽብዎ ኢኹም። ያዕቤፅ ግን ኣብ ኣምላኹ ዝውከል ሰብ ነይሩ። ሙሉእ ትውክልቱስ እግዚኣብሔር ዝገበረ ሰብ እዩ ነይሩ። ልዕሊ ናይ ኣዲኡ ሓሳብ፣ ልዕሊ ናይ ኣዲኡ ቃል፣ ልዕሊ ናይ ገዝኡ ኩነታት ሲ ንኣምላኹ እዩ ዝውከሎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልእ ድማ እዚ ሰብ እዚ ንኩነታቱ ኣይርእዮን እዩ። ነቲ ዘለዎ ዘይርኢ ሰብ እዩ። ንምንታይ ዘይርኢ? ንዘለዎ ኩነታት። ኣሕዋተይ፣ ንዘለኹሞ ኩነታት እንተሪኢኹም ዲስከረጅ ክትኮኑ ኢኹም፣ ክትወድቁ ኢኹም፣ ክትዕንቀፉ ኢኹም። ነዊሕ ዘመን ዝወሰደልኩም ዘይተመለሰ ሕቶታትኩም፣ ዘይተመለሰ ኩነታትኩም፣ ዘይፀበቐ ሕማቕ ዘሎ ኩነታትኩም እንዳረኣኹም ጥዕናኹም ተበላሸወ፣ ናብራኹም ዝተበላሸወ፣ ስራሕኩም ዝተበላሸወ እንዳረኣኹም ተስፋ ክትቆርፁ ኢኹም። ያዕቤፅ ግን ንኣምላኹ እዩ ዝጥምት። ንኩነታቱ ኣይሪኦን እዩ። ዘፍጥረት ምዕራፍ 13 ቁፅሪ 14። ኣብ ዘፍጥረት ምዕራፍ 13 ቁፅሪ 14 ኣብ ብዙሕ ቦታታት ተመሳሳሊ ጥቕስታት ትረኽቡ ኢኹም። እግዚኣብሔር ይመስገን። እዛ ጥቕሲ እዚኣ ክነንብባ ኢና። ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብራም ዓይንኻ ቋሕ ኣብል እሞ ካብዛ ዘለኻያ ቦታ ንሰሜን፣ ንደቡብ፣ ንምብራቕን ንምዕራብን ኣቢልካ ጠምት። ዓይንኻ ቋሕ ኣብል እሞ ናብዛ ዘለኻያ ዘይኮነስ ካብዛ ዘለኻያ ወፂኻሲ ንምብራቕ፣ ንምዕራብ፣ ንሰሜን ኣቢልካስ እንታይ ግበር? ጠምት። ነቲ ዘለኻዮ ዘይኮነሲ ካብኡ ዓይንትኻ ኣልዕል። የሱስ ጎይታ እዩ። ኣሕዋተይ፣ ያዕቤፅ ንቤቱ እንተዝርኢ፣ ነቲ ተለጢፍዎ ዘሎ ስቓይ ዝብል እንተዝሪኦ ኣብ መንም ኣይበፅሐን፣ ኣይምበፅሐን። ንሱ ግን ንዑ ይኮነን ርእይዎ፣ ንኣምላኽ እስራኤል ርእይዎ። ንሕናም ኣነን ንስኻትኩምን ድማ ከምኡ እዩ ክንከውን ዝግባአና። ነቲ ተሰቕለ እሞ ኸዓስ ንዓይ ንዓኻትኩምንሲ ናይ እምነትና ጀማርን ደምዳምን ዝኾነ ክርስቶስ ንዕኡ እንተጠሚትናስ ኣሕዋተይ ትዕወት ትበፅሕ እምበር ንኩነታቱ ኣይረኣዮን። እንታይ ተባሂሎም እዚ? ካብዛ ዘለኻያ ተባሂሉ ዓይንኻ ልዕል። ወረ ንኣብርሃም ሲ ዘፍጥረት ምዕራፍ 12 ክትሪእዎ ከለኹም ሲ ኣነ ናብ ዘርእየካ ኢልዎ። ኣብርሃም ንኡር ናይ ከለዳውያን ነቲ ዘለዎ እንተዝርኢ ክንደይ ጣዖታት፣ ክንደይ ዘምልኹ፣ ክንደይ ዝሽገሩ፣ ክንደይ ነገራት እኮ ከባቢ ኣሎ። ንዑ እንተዝርኢ ኣብ ማንም ኣይምበፅሐን። ኣብ ማንም ኣይምበፅሐን ኣሕዋተይ፣ ኣብ ማንም ኣይትበፅሕን ኢኻ። ስለዚስ ኣዒንቱ ካብኡ ውፅእዎ ናብቲ ኣምላኽ ዘርኣዮ ኣቢሉ ክርኢ ጀሚሩ። ሎሚ ከም መልእኽተኛ ብለኩም ኣለኹ፣ ኩነታትኩም ኣይትረኣዩ። ነቲ ዘለኹሞ ዘይኮንኩም ሲ ንኣምላኽ ጠምትዎ። ኣብ ኩነታትካ ኮይንካስ ንኣምላኽ ረኣዮ። ኣምላኽ በቲ ዘሕልፈካ ዘሎ ኩነታት ሲ እንታይ ይገብር ኣሎስ ንኣምላኽ ጠምት። እግዚኣብሔር ሽዑ መውፅኢ ክበካ እዩ። ኣምላኽ ልዕሊ ዓቕምኻ ክትፍተን ኣይሓድገካን እዩ። መውፅኢ ኣለዎ፣ ኤግዚት ኣለዎ እግዚኣብሔር። ኢየሱስ ጎይታ እዩ። ስለዚ ያዕቤፅ ንኩነታቱ ኣይረኣዮን። ነቲ ናይ ኣዲኡ ወረ ኣይረኣዮን፣ ዘረባ ኣይረኣዮን፣ ነቲ ስቃይ ኣይረኣዮን፣ ነቲ ቤቱ ዘሎ ሽግር ኣይረኣዮን። ካብኡ ወፃኢ ንኣምላኽ እስራኤል ጠሚትዎ። እግዚኣብሔር ዝተመስገነ ይኹን። ስለዚ ንኩነታትና ኣይንርአዮ፣ ካብኡ ንውፃእ። ንኸነመስግነሉ ንኸንፅልየሉ እንተዘይኮይኑ ሲ ንዑ እንዳረኣና ኣነ ደኣ እሞ ሓንሳብ ሓንሳብ መንነትና ኢና ንገብሮ፣ ከምዛ ሰበይቲ ዝገበረቶ ምሽ ንኩነታት። ኣነ ደኣ እሞ ከምዚ እንደ መን ኢሉካ? ንስኻ ከምኡ ይኮንካን፣ ኩነታት ከምቲ ዝብለካ ዘሎስ ከምኡ ይኮንካን ንስኻ። ኣዒንትኻ ኢኻ ኣብኡ ጌርካዮ እምበር፣ ኣብኡ ኢኻ ተታሒዝካ ባዕልኻ እምበር፣ ኣምላኽሲ ካልእ ነገር ኣለዎ። ወዱ ሂቡካስ ካልእ ክበቀልካ፣ ወዱ ሂቡናስ ማተርያል ክኸልኣካ፣ ነቲ ትደልዮ ዘለኻ ክኸልኣካ፣ ለምነኒ ወሰናት ምድሪ ድማ ንጥሪትካ ኢሉካ ከሎ፣ እግዚኣብሔር እኮ ኢሉካ ኣሎ፣ ጸውዕ እኮ ኢሉካ ኣሎ፣ ጸሊ እኮ ኢሉካ ኣሎ። እግዚኣብሔር ዝተመስገነ ይኹን። ከምዚ ዓይነት ሰብ ነይሩ ያዕቤጽ። ነቲ ዘለዎ ኩነታት ገዲፉ፣ ነቲ ስቓይ ገዲፉ፣ ነቲ ናይ ቤቱ ሽግር ገዲፉስ ተስፋ እኮ የብሉን እኮ። እዚ ሰብ እዚ እኮ ኩሉ ግዜስ ስቓይ እዩ ምሽ? በዚስ ተስፋ ዝመጽእ ኣይመስልን እዩ። ሳምታይምስ ከምኡ ትኾኑ ዶ? ኣብዚ ዓዲ ሕጂ ገለ ቆልዑትናስ ኣብዚ ዓብዮም ደኣ እዚ ኩሉ ገለ ነገር እንዳረኣዩ። ሕጂ ሓደ ሙስሊም ከምኡ ኢሉኒ ሓደ ግዜ፣ ዋ፣ ስማዕ እንዶ ዮናስ ኢሉኒ፣ ደቅና ደኣ ኣብዚ ዝበጽሕ ክዳን እንዳረኣያ ዓብየንስ እንታይ ክኾና? ገለ ናብ ኣፍሪቃ ገጽና ደኣ ክንሰደን ኣብኡ ከነምህረን እምበር እዩ። ኖ፣ ኖ፣ ኖ። ኣምላኸይ ህያው እዩ። ያዕቤጽ ንዑ ይረኣዮን ተስፋ ዘይነበረ ዝመስል ካብ ቤቱስ ከምዚ ዝኣመሰለ ክቡር ሰብ። ነዚ ጸሓፊ ከማንሲ እንታይ ገይሩ ዝኣቱ ዜና ኣምጺሉ መሲልኩም? ብሬክ ገይሩ ዝኣቱ ሰበር ዜና። ኣብ ወለዶ ክዝርዝር ምስ ጀመረሲ ኣብ መንጎ ሽዑስ ያዕቤጽ ድማ ኢሉስ ምዝርዛሩ እዩ ቋሪጽዎ እኮ እትይዎ። ከመይ ዓይነት ታሪኽ እትዩልና መሲልኩም? ከመይ ዓይነት ሰበር ዜና ኣትዩ መሲልኩም ያዕቤጽ? እግዚኣብሔር ዝተመስገነ ይኹን። ኣብ ትውልዲ እግዚኣብሔር ከምዚ ይገብር እዩ። ተስፋ ኣለኪ፣ ተስፋ ኣለካ። ኣብ ኩሉ ህይወትካ ተስፋ ኣለካ። ተስፋ ዘይብሉ ነገር የብልና። ንሕና ኣብ ኣምላኽ ሙሉእ ተስፋ ኣለና። እግዚኣብሔር ዝተመስገነ ይኹን። ጥራሕ ንኩነታትኩም እንታይ ትግበርዎ? ኣይትርኣይዎ። ንሱ ክሕዘኩም የብሉ። ንሱ ኣብኡ ደው ከብለኩም የብሉን። ሊሚት ኣይትግበርዎ ንኣምላኽኩም። እግዚኣብሔር ዝተመስገነ ይኹን። ሊሚት ኣይትግበርዎ። ኣምላኽ ኣለዎ ብዙሕ ነገር። እግዚኣብሔር ዝተባረኸ ይኹን። ክብሪ ንስሙ ይኹን። ድማ እቲ ዝጸለየስ ካብ ክፉእ ከም ዝድሕን ኢሉስ ነታ ናይ ጎይታ የሱስ ክርስቶስ ፒክ ገይሩ ዝጸለየ ኣይመስልን? የሱስ ኣብ ዮሃንስ 17 ቁጽሪ 15 ሲ ካብ ዓለም ከተውፅኦም ዘይኮንኩስ ካብቲ ክፉእ ክትሕልዎም እጽሊ ኣለኹ ኢሉ ምስ ጸልዩ፣ ያዕቤጽ ነዛ ጸሎት እዚኣስ ፒክ ዝገበራ ኣይመስልን ካብ የሱስ? ካብ ክፉእ ክድሕን ከይጭነቕ ኢሉስ ነዛ ናይ ጎይታ የሱስ ክርስቶስ ጸሎት ሲ ጠግ ኣቢልዋ። ኣብ ልቢ ኣምላኽ ዘሎ ተጸሊኻ ደኣ እሞ ኣምላኽ ከምኡ ዶ ይግበርኩም? ከምኡ ዶ ይግበረና? ናይ ኣምላኽ ልቢ ዝትንክፍ ጸሎት፣ ኣብ ልቡ ዘሎ ነገር ሲ ቆብ ዘብል ጸሎት። እግዚኣብሔር ዝተመስገነ ይኹን። ከምዚ ዓይነት ሰብ ነይሩ። ኢየሱስ ጎይታ እዩ። ኣምላኽ ሲ ከምዚ ዓይነት ጸሎት ዝጽልዩ ሰባት ይግበረና። ሕጂ ንሕና ጸሎት ክበሃል ከሎ በቃ ዋጋ ዘኽፍለካ ገለ ከምኡ ጌርና ኢና ንወስዶ ምሽ? ኣሕዋተይ፣ ጸሎት እኮ በቃ ንኣምላኽ ገዛእ ርእስኻ ምቅላዕ እዩ። ኤክስፖዝ ምግባር ንገዛእ ርእስኻ እዩ። ሰምታይምስ ኣብ መጽሓፍ ቅዱስ እኮ ዘይጸለ ምሽ ኣሎ፣ ገለ ሓሳብ ኣባና ከየሎ እኳ እግዚኣብሔር ይፈልጥ እዩ ናትና ነገር። ኣብ ዘሁልቁ ምዕራፍ 21 ኬድኩም እንተሪኢኹም፣ እስራኤላውያን ምስ ዓመፁስ ዝነዱ ኣትማን ሰዲዱ እግዚኣብሔር። ዝነዱ ኣትማን ምስ ሰደደሎም ሲ ይነኽስዎም። ዝተነኽሰ፣ ዝተነድፈ ዘበለ ኸዓ ይመውት። ሽዑ ናብ ሙሴ መፂኦም፣ በቃ ንዓኻን ኣምላኽን በዲልና ኢና እሞ፣ ስለዚ ንኣምላኽ ለምኖ። በቃ እዞም ዝነዱ ዘለዉ ኣትማን ሲ እንታይ ክገብሩ? ክኸዱልና፣ ክጠፍኡልና፣ ክኣልየልና፣ በቃ ካብዚ ምድርስ ከልግሶም። ኣምላኽ ኣየልገሶምን ባይዘወይ ነቶም ኣትማን። ሓደ ሰክሬት ነጊርዎ ንሙሴ። ሙሴ ኢልዎ፣ "ንስኻ ኸዓ ሕጂ ተመን ስቐል" ኢልዎ። ዝነድድ ካብ ስራ ዝተመን ጌርካ ኣብ ባላ ስቐሎ እሞ ዘዝተነድፈ ይምፃእ ኢልዎ። ይምፃእ እሞ ምስ መፀ ናብኡ ይጠምት። ሕጂ እዞም ዝተነድፉ እንታይ እዮም ዝገብሩ እንተ ደኣ ኢልኩምኒ፣ መፂኦም ስነ ገዛእ ርእሶም እዮም ኤክስፖዝ ዝገብሩ ናብቲ ተመን ባላ። ኣይዛረቡ ኣየብሉ፣ ይመፁ፣ ይጥምቱ፣ በቃ ይፍወሱ። መልቲ ይገብር። ንበል ቆልዓ፣ ቆልዓ ምስ ተወልደ ኣብ ፀሓይ ነውፅኦ ምሽ? ክንደይ ዓይነት ሕማም ኣሎ እኮ። ፀሓይ መልቲ ትገብሮ ሕክምና ዓለም ሰሊማ ሓፍተይ ትፈልጥዮ። ጎይታ ይባረኽ። ኣብ ፀሓይ ስቕ ኢልካ ኤክስፖዝ ኢኻ ትገብሮ። ቆልዓይ ምንም ዝገብሮ ነገር የብሉን፣ ዋጋ ዝኸፍሎ ነገር የብሉን። ምንም ከይገበረ እቲ ፀሓይ ኤክስፖዝ ስለ ዝገበርካዮ ጥራሕ ሲ፣ እቲ ፀሓይ ውሽጢ ኣትዩ ሲ መልቲ ይገብሮ፣ ነቲ ሕማም ዘምፅእ ኩሉ ካብ ኣካላቱ የጥፍኦ። ኣሕዋተይ፣ ንሕና እኮ ጸሎት እኮ ኣብ ቅድሚ እግዚኣብሔር መፂናስ ኤክስፖዝ ክንከውን ከለና፣ ምስ ተቓላዕናሲ ኣምላኽ ድማ ኣብ ልዕለና ናይ ጽድቂ ፀሓይ የብርቕ እሞ መልቲ ይገብር፣ እቲ ናይ ሓጢኣት መርዚ ክፉእ ነገር ካብ ውሽጥና ይመክኽ። ኢየሱስ ክርስቶስ ጎይታ እዩ። ድሌታትካ ድማ ብኡ ይመጽእ። ትፈልጡ ኢኹም ምሽ? ኣብ ማርቆስ ወንጌል ምዕራፍ 2 ሓደ ሕሙም ኣርባዕተ ሰብ ሲ ተጸይሮም ኣምፂኦም። ሰብ በዚሑ ምእታው ስኢኖም። ሽዑስ ናብ ላዕሊ ናሕሲ ደይቦም እብለና እቲ ቃል ምሽ? ሓንቲ ፈንቂሎም ሲ ብኡ ገይሮም ሳብ ቅድሚ የሱስ ኣምፂኦም ኤክስፖዝ ገይሮምሉ። ንሶም ካብ ሕማሙ ክፍወስ እዮም ተጸቢዮም። ንሱ ግን ምንም ዝገብሮ የለን። ኣብ ቅድሚ የሱስ ስለ ተቓልዐ ግን የሱስ እቲ ዝደለይዎ መልሲ ናይ ሕማም ዘይኮነስ ካልእ ነጊርዎም፣ ምስጢር ነጊርዎም። ወደይ ኢሉ ሓጢኣትካ ተሓዲጉልካ ኢልዎ። ዋይ ኣብ ሓጢኣት እባ እዩ ጸኒሑ፣ ንሕና ኸ ሕማም ጥራሕ መሲሉና ጸኒሑ ክብሉ እዮም። ኤክስፖዝ ስለ ዝገበረ በቃ እቲ ሕማም እቲ ሓጢኣት ኩሉ ኸይዱ። የሱስ ጎይታ እዩ። ጸሎት ሲ ኣብ ቅድሚ ኣምላኽ ኩሉ እንትናኻ ምቕራብ እዩ። ኩሉ ነገርካ ኢኻ ኤክስፖዝ ትገብር። ሽዑ እቲ ናይ ይሁዳ ፈዋሲ፣ እቲ ናይ እስራኤል ፈዋሲ ኣምላኽ ኣማልኽቲ እንታይ ገብሮ? ኣነ እግዚኣብሔር ፈዋሲ ኢኻ እየ ምሽሉ ኣሎ። ከምቲ ኣብ ዶክተር መፂኻ ኩሉ ነገርካ ኤክስፖዝ ምስ ገበርካ መድሃኒትካ ትቕበል፣ ኣምላኽ ድማ ኩሉ ነገርካ ምስ ረኣየስ ፈውሲ ይለቅቕ። ስሙ ይባረኽ። በቃ ትፍወስ። እግዚኣብሔር ዝተመስገነ ይኹን። የዓበፅ ከምኡ እዩ ዝገብር ዘሎ ባይዘወይ። ኩሉ ነገሩ ቅድሚ እግዚኣብሔር እዩ ዘቕርቦ ዘሎ። ርእየና በል ኣምላኽ እስራኤል፣ ንሕና ናይ ኪዳን ሰባት ከለናስ እዚ ኮይንና ኣለና። ስቃይ ስምና፣ መፀውዒና ስቃይ። ዋላ ነዲኡ ከማን እኮ ጥዑም ኣይኮነን። ስቃይ ንዓ በዚ ሽም የሱስ ሕልፍ ክብል ከሎስ ስቃይ ደስ ከማን ኣይብለካን እዩ። ግን ኩሉ ነገሩ በቃ መፂኡ ኣብ ኣምላኽ ኤክስፖዝ ምስ ገበረ ግን ኣምላኽ ሲ ልማንኡስ ገበረሉ። ስም ኣምላኽ ይባረኽ። ዶባት ምግፋሕ ደልዩ ገፊሕሉ ማለት እዩ። ኢድ እግዚኣብሔር ተሓያል ኢድ እግዚኣብሔር፣ እታ ተናግፍ ኢድ እግዚኣብሔር ድማ መፂኣትሉ። ኢየሱስ ጎይታ እዩ። በረኸት እንድሕር ኮይኑ ድማስ ቁሳዊ በረኸት ዘይኮነስ ካብ ሃብቲ ካብ ማተርያል ዝሓለፈ ናይ እግዚኣብሔር ኢድ፣ ናይ እግዚኣብሔር ህልውና ባዕሉ ኣምላኽ ተገሊጹሉ። ኢየሱስ ጎይታ እዩ። ክብሪ ንስሙ ይኹን። ከምዚ ዓይነት እዩ የዓበፅ እየ ዝብለኩም ዘለኹ። ንኣምላኽ ስሙ ይባረኽ። ኣሜን ዶ? ንሕና ድማ ካብ ኩነታትና ወፂና፣ ሎሚ ዝብለኩም ዘለኹ መልእኽተይ እዚ እዩ። ካብ ኩነታትና ወፂና ሲ ኣብ ኣምላኽ ሙሉእ ትውክልቲ ጌርና ንኣምላኽ እንተ ደኣ ደሊናዮስ እግዚኣብሔር ገና ተስፋ ኣለዎ። ኢዱ ምሳኻ ክትከውን፣ ክሰርሕ ምሳኻ፣ ክዓይ ምሳኻ፣ ህልውንኡ ክገልጽ ምሳኻስ ኣምላኽ ምሳኻ ኣሎ። እታ መጀመርታ ዘንበብናያ ጥቕሲ ኢሳያስ ምዕራፍ 41 ቁፅሪ 17 ንዓ ኣንቢብና ክንውድእ ኢና። እግዚኣብሔር ዝተመስገነ ይኹን። ኢሳያስ 41 እታ መጀመርታ ኣብ ጸሎት ዘንበብናያ። ሽጉራትን ድኻታትን ማይ ይደልዩ እሞ የልቦን፣ ልሳኖም ብጽምኢ ነቐጸ። ግና ኣነ እግዚኣብሔር ክሰምዖም እየ፣ ኣነ ኣምላኽ እስራኤል ኣይክሓድጎምን እየ። ኣነ ኣምላኽ እስራኤል ኣይክሓድጎምን እየ። ያዕበፅ እዚ ተረዲእዎ። ኣምላኽ እስራኤል ሲ እንታይ ምዃኑ፣ ነቲ ማይ ኣብ ዘይብሉ ማይ ከም ዝኸውን፣ ንዝጸምአ ንዝነቐጸ ድማ ከም ዘለምልም። ኣሕዋተይ፣ ኣምላኽካ እኮ እዚ እኮ እዩ። ክትጸምእ ከለኻ ዘርዊ፣ ክትደርቕ ክትነቅጽ ከለኻስ ለምለም ዝገብር ኣምላኽ። ኣምላኽናስ እዚ እዩ ኣሕዋተይ። ያዕቤፅ እዚ ተረዲእዎ። እወ ናተይ ነገር ኩሉ ተስፋ የብሉን። ስቃይ ኩሉ ናይ ቤት ነገር ኩሉ ካብ ስመይ ጀሚርካ ኩሉ ተበላሽ እዩ ዘሎ እግዚኣብሔር። ኣነ ግን ሓደ ነገር ይፈልጥ እየ ኢሉ። ኣምላኸይ ግን ንዝደረቐ ነገር ዘለምልም እዩ። ኣምላኸይ ግን እንታይ ዝገብር እዩ? መዝሙር ዳዊት 147 ቁፅሪ 3። ኢየሱስ ጎይታ እዩ። መዝሙር 147 ቁፅሪ 3 ብኡ እንዳወዳእና ክንከይድ ኢና። እግዚኣብሔር ይባረክ። ንልቦም ተሰብሩ ይፍውስ። ንልቦም ዝተሰብሩ እንታይ ይገብር? ይፍውስ። ይፍውስ። ነቑሳሎም ይዝንን። ነቑሳሎም ድማ ይዝንን። ኣምላኸይሲ እዚ እኮ እዩ ዝብል ዘሎ። እዚ ምዃኑ ተረዲእዎ ኣሕዋተይ። እንታይ ከም ዝገብር ኣምላኽ ንዝተሰብረ ዝፀግን፣ ንቁስሊ ንዘለዎ ድማ እንታይ ዝገብር? ዝዝንን ኣምላኽ ምዃኑ ዝተረዲእዎ ሕልፍ ዝበለ ጸሎት ኣብ ቅድሚ እግዚኣብሔር ሒዙ መፂ። ጎይታ ስሙ ይባረኽ። ኣምላኽካ ከምኡ እዩ። ኣምላኽኪ ከምኡ እዩ። ሎሚ ብዝተፈላለየ ነገር ትሓልፍ ዘለኺ፣ ብቃንዛ ትሓልፍ ዘላ ነብሲ፣ ኣነ መልእኽቲ ኣለኒ ይነግረካ ኣለኹ። እግዚኣብሔር እንታይ ዝገብር እዩ? ንዝተሰብረ ዝፅግን ኣምላኽ፣ ቁስሊ ንዘለዎ፣ ነቲ ትሓልፎ ዘለኻ፣ ነቲ ቁስሊ እኳ ዘሎ ድማ እንታይ ዝገብር ኣምላኽ? ዝፍውስ ኣምላኽ። ኣምላኽካ ፈዋሲ ኣምላኽ እዩ። ሃሌሉያ። ኣምላኽካ ዝፍውስ እዩ። ኣምላኽካ ዝፍውስ እዩ። ንዝተሰብረ ዘፀግን፣ ንዝቆሰለ ድማ እንታይ ዝገብር ኣምላኽ? ዘጥዒ ዝፍውስ ኣምላኽ። ኣምላኽካ ኣምላኽ እስራኤል፣ ኣምላኽ ኩሉ ኣማልኽቲ። ሃሌሉያ። ናይ ጎይቶት ጎይታ፣ ናይ ነገስታት ንጉስ። ኣታ ኣምላኽካ እዚ እዩ፣ ኣታ ኣምላኽኪ እዚ እዩ። ሃሌሉያ። ሎማዓንቲ ተዘብለካ፣ ዘሕምመካ፣ ዘቆንዝወካ፣ ዘሳቅየካ፣ ክስታይ ዝኾነካ ውሽጥኻ፣ ኣነ ከም መልእኽተኛ ነግረካ ኣለኹ። ኣምላኽካ ኣምላኽ እንታይ ዝገብር እዩ? ንዝተሰብረ፣ ንዝተሰብረ፣ በቃ ተስፋ እኮ የብሉን፣ ተሰቢሩ እኮ እዩ። ንዑ ግን እንታይ ዝገብር? ዘፀግን ኣምላኽ። ሃሌሉያ። ቁስሊ ንዘለዎ ድማ፣ ዝቆሰለ እኮ እዩ፣ በቃ ካልእ እኮ የለን፣ በቃ ቃንዛ ጥራሕ እዩ ዘሎ፣ ግን ንዑ እንታይ ዝገብር? ዝፍውስ ኣምላኽ። ኣምላኽካ ፈዋሲ እዩ። ኣምላኽካ ዘፀግን እዩ። ኣምላኽካ ዘተስእ እዩ። ኣምላኽካ ዘልዕል እዩ። ሎሚ ብዝተሓልፎ ዘበለ ኩሉ ሕጂ ኩነታትካ ኣይትርአ፣ ኩነታትካ ኣይትጠምት። ከም ያዕበፅ ውፃእ፣ ኢድካ ምሳይ ትኹን በሎ። ኢድ እግዚኣብሔር ሓያል እያ። ኢድ እግዚኣብሔር ብርትዕቲ እያ። ኢድ እግዚኣብሔር ተድልየካ እያ። ሎሚ ተድልየካ እያ። ኣብ ህይወትካ ተድልየካ እያ። ኣብ ቤትካ ተድልየካ እያ። ኣብ ኩነታትካ ተድልየካ እያ። ኣብ ኣገልግሎትካ ተድልየካ እያ። ኣብ ኩሉ ናይ ትወፆ ዘበለ ናይ ስራሕ ቦታ ኣብኡም ተድልየካ እያ ናይ እግዚኣብሔር ኢድ። ሃሌሉያ፣ ሃሌሉያ፣ ሃሌሉያ። ኢድካ ተድልየኒ እያ በልዎ እስኪ። ጉባኤ ካብ ዘለናዮ ከምኡ ንበሎ ንእግዚኣብሔር። ኢድካ እወ ብርግፅ ተድልየና እያ ሎሚ በልዎ። ኢድ እግዚኣብሔር ተድልየና እያ በልዎ። እታ ተድሕን ኢድ እግዚኣብሔር። ኢደይ ዶ ንምድሓን ሓፃር እያ ይብል እግዚኣብሔር። ኢደይ ዶ ንምድሓን ሓፃር እያ? ኢድ እግዚኣብሔር ሓፃር ኣይኮነትን ሓፍተይ። ንዓኺ ክትባርኽ፣ ንዓኺ ከተፀናንዕ፣ ንዓኺ ክትድግፍ ናይ እግዚኣብሔር ኢድ ሓፃር ኣይኮነትን። ሃሌሉያ፣ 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 ሃሌሉያ። እዚ ተረዲእዎ ያዕቤፅ ኣሕዋተይ። ኣነ ኢሉ በቃ ኣብ ምድሪ ክረዝን ኣለዎ። በቃ ክትረዝን ኣለካ እምበር ንስኻ ካብ ናይ እግዚኣብሔር ህልውና ዝተላዕለ፣ ካብ ናይ እግዚኣብሔር ክብሪ ዝተላዕለ፣ ካብ ናይ እግዚኣብሔር መንፈሱ ዝተላዕለ ንስኻ እምበር ኣብ ምድሪ ክትረዝን ኣለካ። ኢየሩሳሌም ንኹሎም ህዝብታት ከባድ እምኒ ክገብረኪ እየ ዝበለ፣ ንዝስከሙኺ ዘበለ ድማ ክትከብድዮም ኢኺ። ሃሌሉያ። ክትከብድ ኣለካ እምበር ረዚን ሰብ፣ ኣብ ምድሪ ክብደት ዘለካ ሰብ። ሃሌሉያ፣ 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 ሃሌሉያ። በልዎ ሕጂ እዚ ናይ ያዕቤፅ ጸሎት ጸልይዎ ሕጂ ኣብ ህይወትኩም። ኢድካ ምሳይ ትኹን በልዎ ንእግዚኣብሔር። እታ ትድግፍ ኢድካ በልዎ። እታ ተናግፍ ኢድካ በልዎ። እታ ትረድእ ኢድካ ምሳይ ትኹን በልዎ። ሃሌሉያ፣ ሃሌሉያ፣ ሃሌሉያ። የስ፣ ብዝተፈላለየ ትሓልፉ ኣሕዋት፣ ኣነ ነግረኩም ኣለኹ ከም መልእኽተኛ፣ ንኹነታትኩም ኣይትረኣይዎ ሕጂ፣ ካብኡ ውፁ። ኢድ እግዚኣብሔር ጥራሕ ድለይዋ። ኢድ እግዚኣብሔር ጥራሕ ፀውዕዎ ሕጂ። ኣምላኽ ህያው እዩ ንሱ፣ ህያው እዩ ንሱ፣ ህያው እዩ ንሱ። ሃሌሉያ፣ ሃሌሉያ። መንፈስ ቅዱስ፣ የስ፣ በዛ ሰዓት እዚኣ ኢድካ ንህዝብኻ ተልዕሎ፣ ኢድካ ተተስኣዮ። ብብዙሕ ነገር ሓሊፍኪ ክትኾኒ ትኽእሊ ኢኺ ሓፍተይ። ብብዙሕ ነገር ካብ ቁልዕነትኪ ጀሚርኪ፣ ብብዙሕ ነገር ካብ ስድራኺስ ብዙሕ ነገር ዝሓለፍካ ዝሓለፍኪ ክትኮኒ ትኽእሊ ኢኺ። ግን ኣነ እብለኪ ኣለኹ፣ ኩነታትኪ ትረኣይ፣ ዘለኽዮ ይትረኣዮ። ኣምላኽ ህያው እዩ ንሱ፣ ንሱ ህያው እዩ። ኢድ እግዚኣብሔር ምሳይ ትኹን በሎ። ኢድ እግዚኣብሔር ምሳይ ትኹን በልዮ። የስ፣ ንሱ ክባርኸካ ድልው እዩ። ክባርኸካ ፍታው እዩ። ድማ በረኸቱሲ ከምቲ ኣብርሃም ንይስሐቅ ብዘለዎ ዘበለ ኩሉ፣ ኣምላኽ ብዘለዎ ዘበለ ኩሉ ክባርኸካ። ኣታ ከመይ ዝበለ ዕድል፣ ከመይ ዝበለ ዕጫ፣ ከመይ ዝበለ ሃሌሉያ፣ ሃሌሉያ፣ ሃሌሉያ። ናይ ሓደ ናይ ምድሪ ሃብታም ጓሳ ክትከውን፣ ካብኡ ናቱ ሰራሕተኛ ክትከውን፣ ናቱ ወዲ ክትከውን ከማን ትዕድልቲ ኣብዚ ምድሪ እዚ። ኣሽምባይዶ ናይ ኣምላኽ ኣማልኽቲ፣ ናይ ጎይታ ጎይቶት፣ ናይ ነገስታት ንጉስ። ጸልይዎ ሕጂ እቲ ጸሎት ኣእዳውኩም ኣልዒልኩም ጉባኤ፣ ኣእዳውኩም ኣልዒልኩም ጸልይዎ። ኣምላኽ በልዎ። ኢድካ ትምጻለይ በልዎ ንእግዚኣብሔር። ኢድካ ትምጻለይ እግዚኣብሔር በልዎ በዛ ሰዓት እዚኣ። ኣብ ኩሉ ኩነታትኩም እዛ ኢድ እዚኣ ተድልየኩም እያ። ንሳ ትድግፍ ኢድ እያ። ንሳ ተበርትዕ ኢድ እያ። ንሳ ተጸናንዕ ኢድ እያ። ንሳ ተጥዒ ኢድ እያ፣ ትፍውስ ኢድ። ንሳ ትዝንን ኢድ እያ። ሃሌሉያ። ከይጭነቕ ድማ በልዎ ንእግዚኣብሔር። ካብ ክፉእ ዘበለ ኩሉ በልዎ። ሃሌሉያ። ኩነታት ምስ መጸ ኣይኮንካን ትጸሊ። ከይመጸ ከሎ እምበር ከይጭነቕ እግዚኣብሔር በልዎ። ካብ ክፉእ ሓልወኒ እምበር በልዎ። ብሰማዒት እዝኒ ሰማዕኩ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ታሪኽ ከም ዘይኮነ የርእየዮ። ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ። ኢየሱስ ክርስቶስ ጎይታ እዩ። ንመጀመርታ ግዜ ዝመጻኹም ኣሕዋት እሞ ንጎይታ የሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩሞ እንተ ደኣ ኣለኹም ኮይንኩም፣ እዚ ዕድል እዚ ንዓኻትኩም ክንበኩም ንደሊ። ኣምላኽ ንኹሉ ሰብ፣ ንኹሉ ፍጥረቱ ፀሓይ የብርቕ እዩ፣ ዝናብ የዝንብ እዩ። ናይ ኪዳን ውሉድ ከ ኣለዎ። ሎማዓንቲ ምስዚ ኣምላኽ እዚ ኪዳን ክኣቱ ደሊ ኣለኹ ትብሉ ኣሕዋት፣ ኣነ ንጎይታ የሱስ ክርስቶስ ከም ናይ ግሊ መድሓኒየ ክቕበሎ ወሲነ ኣለኹ ትብሉ እንተ ደኣ ኣለኹም ኮይንኩም ኣብ ማእከልና፣ ኣጆኹም ንዓኻትኩም ክንጽልየልኩም። ንምልክት ኣእዳውኩም ኣርኢና እሞ ንዓኻትኩም ክንጽሊ ኢና። ኣምላኽ ድማ ክረድኣኩም እዩ። ከምዚ ዓይነት ሰባት እንተ ደኣ ኣለኹም ኮይንኩም፣ ኣጆኹም ኣይትሕፈሩ እንተ ደኣ ኣለኹም፣ ወይ ዘምጻኹሞም እንተ ደኣ ኣለኹም ኣበራትዕዎም፣ ደግፍዎም። እግዚኣብሔር ዝተመስገነ ይኹን። ታሪኽ ምስራሕ ልማድካዩ ሎሚ፣ ከም ናይ ትማሊ፣ ከም ናይ ትማሊ፣ ታሪኽ ምስራሕ ልማድካዩ ሎሚ። ከም ናይ ትማሊ፣ ታሪኽ ምስራሕ ልማድካዩ ሎሚ። ሃሌሉያ። ኩላትና ካብ ዘለናዮ ተሲና ንመወዳእታ ግዜ ሓደ ክልተ እዚኣ መዝሙር ዘሚርና ክንወድእ ኢና። እግዚኣብሔር ይባረክ። ሃሌሉያ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ኣዊትካለይ፣ ዕሽነት ኣዊትካለይ፣ ዕሽነት ኣዊትካለይ፣ ዕሽነት ኣዊትካለይ፣ ዕሽነት ኣዊትካለይ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ። ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሸነት ለዊጥካለይ፣ ዕሸነት ለዊጥካለይ፣ ዕሸነት ለዊጥካለይ፣ ዕሸነት ለዊጥካለይ፣ ዕሸነት ለዊጥካለይ። ታሪኽ ከም ዘይኮነ የርእየዮ፣ ንሰማዒ እዝኒ ስማዕ በሎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪኽ ከም ዘይኮነ የርእየዮ፣ ንሰማዒ እዝኒ ስማዕ በሎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ መሊእካዮ፣ ኣፈይ ብእልልታ መሊእካዮ፣ መሊእካዮ፣ ኣፈይ ብእልልታ መሊእካዮ፣ መሊእካዮ፣ ኣፈይ ብእልልታ፣ ኣፈይ ብእልልታ። ከም ናይ ትማሊ፣ ከም ናይ ትማሊ፣ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ፣ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ፣ ታሪኽ ምስራሕ ልማድካ እዩ ሎሚ። ብጭብጨባ ብእልልታ ነዚ ጎይታ እዚ እስኪ ንመወዳእታ ንባርኮ። እግዚኣብሔር ይባረክ። ክብሪ ኩሉ ንኣምላኽና ይኹን። ግዜ ቁሩብ ወሲድና ኢና፣ ይቕሬታ እሞ ኢድና እውን ዘርጊሕና ብበረኸት እግዚኣብሔር ክንወጽእ ኢና። ቅዱስ ኣቦ፣ ስለ ዝጸንሓና ግዜ ኩሉ ክብርን ምስጋናን ብስም ኢየሱስ ክርስቶስ ተጠቕሊሉ ንዓኻ ንበይንኻ ይኹነልካ። ብርግጽ እግዚኣብሔር ባሪኹኩም እሞ ብስም ኢየሱስ ክርስቶስ በረኸትኩም ኩሉ ኣብ ህይወት ነፍሲ ወከፍኩም ይገሃድ። ዶባትኩም ኩሉ በኢየሱስ ክርስቶስ ስም ይግፋሕ። ኢድ እግዚኣብሔር ንሰናይ፣ ኢድ እግዚኣብሔር ንጽቡቕ ኣብ ልዕሊ ነፍሲ ወከፍኩም በኢየሱስ ስም ትኹን። እግዚኣብሔር የድሕንኩም ካብ ኩሉ ክፉእ በኢየሱስ ክርስቶስ ስም። ኣምላኽ የናግፍኩም። ኣብ ትኸድዎ ኩሉ ንሱ ይቀድመልኩም። ሰሙንኩም ዝተባረኸ ይኹን። ብርሃንኩም መመሊሱ ይድመቅ። ብሰላም ኪዱ።